سلام نعخم تخاتلتي قري برودكشن كما يتخونو كما ياللخم ببزلخم سلام تعنا سانة زلو جزيت حلف قتلو مع الملو تسفاي روحس كنيات حدش عامتن بعد لداتن كخونا لكم من نايدما كم تقول جزي نقرب لكم حالي كافت أنا زغربو سراحات ناي كونستراكشن وي أبجزانا نتكم لهم سراحات زغربو لكم سراحات زتفر عليه كابزنا سكسابت زعابي أبجزانا نتكم لهم مسارحتات كخونا خول يوم أبجزانا نتكم لهم عينتات ديزاين ويكا زخانة نجازا مسرح زد لنا سرحات زقربوا له مدبي نلومي كمو دما أفتي موياوي عبدي مويا تسرحو زتفلا ليو بلوزاتي حواتنا ندام ساخو ناتهم تمكرو شيرز قبرلو ناتهم تمرتي زمهرلنا اتناتهم زحالفو موياوي ويكا عودي زنطفلو شير نقبرلي سلازي نلومي كمتي زحلفه أب زحلفه ببز استفعله مسناي جزاز التأساسر بزعواري الاستيت مسناي بانك التأساسر بزعوا كريديت سكور التأساسر كريديت سكور انتايو زملكت ويكا أب جزام جزان مشاتن منك جزء يخيل أب فوركسن أب كريبتون زبل استفعله حواتنا أمسينا بزعوا فاينانشال أدفايزر استجبرنا سفي علالات الله كمو أبزي يوتيوب آتيهم كتريقوا تخليهم تمزح حلفكم من البات تأتو نزل فيديو تريدما لايك شير ناقوركم من هرقاتيكم نتي كل سبك باز أحسن لزخل نتي مويا وتمرت خمت سخلخا كلها نتربحت مثلا كنكون ناي كلاتنا كستايا سلازي نلوم دما حاونا عدينا زلنا أب مفتح أونلاين كورس ويكا مفتح.com تبل ويب سايت بوزح عينتات موياتات زتفلالي عينتات كورس أبناتو سوفتوير تعينو نحبرتسبنا بتيز دليو قانقا بزتفلالي مويا مخا أبز تعملنا جزين أب جزانا نكوينا كنو مهارون نخيل عينت مويا دازم مرر أو أفريقيا نهلو أو أوروبا نهلو أو أمريكا نهلو أب جزانا خوينا نتي عودي السوز مهرل زلو خرسات تتغينا بعلنا كنو مهارلو نخيل مويا مخا بزلومي زلو سوفتوير تكنولوجي حانت قشت كوينات اللي العالم كم زعينت حاسبو اتي السوز بصحو درجاتات نعنا خمهرنا بمحسابو نايو حقي كدنا زقبوي لومي كواي جنبيركا كاب كمبيوتر زبالت التليفون اللاتنا كل جزء او كمبيوتر زي بالليل انا بمتايك مهار نبلينا او انا دا عزيز زي بالليل مسالت دا كمي جرزخ مهارو ازدانا كم زندي إلنا نفسنا نتحتينا كل جزء مالتي كاب نفسي جنبيركا سو تليفوننا ندهر بعيني موياو اكسايرينا يا لك اتناي كمبيوتر عقن ويكا تقومي زحازت يا مالتي بساعة زي كنت كاملا كنفلتلان كنمهارلان كأن خيلينا مالتي سلازي نزي حافشاوي دهسسا كندهسسينا ولا أب أوروبا لا تقمتنا نعنا زقربنا يحواتنا خون خلو قربا زمدنا خون خلو زي كورس زي كمتا نشاهي أو نمقوم اللان سدلو حانتي كورس هفت زلو وعد خوينهم كورس جزينا ندهر سديدنا لونجن كعاويلون كمهارلون زخليو سلازي تاني شاهد حسبان لو معلتي وين مساحة حسبكوا حانت كورس ندهر جزء كذا أونلاين تبهل دلاسي نروحان نفسي إنفست زقولوا عينت تمرتي عينت مويا إيمانتي سلازي نزي نخدهسس نزي نخبرهالنا جزيو وفيو مستزلو جزي مستزلو وطن زخانة مخنيات كي مخنية مزيو ناتو تمكرو خكاف لنا ممسو بزيقات أمي بشمكم كمسكنو يفوتو سلازي حدراهم كله نز فيديو زر دما شير ناقبركم لايك ناقبركم متان اتي ارغوليزم نا كله خبصح سلازي حجزنا كم زلنا قبرنا اتي مياوي تمرت خمص خلخا تربحتي كلاتنا متان كنكونكا نا كلاتكم نخبصح بزقاتامي كعدمكم فتو حاونا اب ساعات مسيلو غاشانا خنت وينا زلكم حتى ريتن دحرالكم دما نزي زملكتكا اب بوتا كومنت صحفلنا حجم سنه اب لايف دحرالهم كونكم كومدما اندحر بحجي تريو خونكمون اتناتو انفورميشن كغدفلكم كاو مسرت غيرنا دما افتي ناتو ويب سايت اتينا اتزلنا انفورميشن كركبنا نلوم جن اتم ادل غيركم ابز لايف مسانا تصنحو مسانا سلازل حاونا تزلكم حتى ريتو بملك كومنت كتصحفلنا تخوليهم كاو تمركسنا دما زلنا حتى كنحتتينا مالتي سلازي ثانكيو كلهم تمتص نقعد هنمصاهم سلازي كنا تخلنا خان هنا خا لايك ناغبرنا شير ناغبرنا نحراتينا نخلو خباصح نتي تمرتي كم زخ مص خلو دما تربحت كلاتنا متان كنكون
በዚህ አጋጣሚ ክላወኩም ፎቶ ጋሻና ስለትግዚኡ ቁርብ ናይ ፀገማት ክሳይ ነርኒ ናይ ኢንተርኔት ዝሕልና ፀንሒ ቁርብ ካብቲ ሰዓት ዝበልና ዶንጊና ጋሻና ወን ሒዝና ፀንሕና ኢና ሓውና ምሳላና ኣሎ ስለዚ ጋሻና ክንእትዎሞ ክፍለ ሓወይ እንኳዕ ደሓን መጻኻ دهان صنعها እንኳዕ ደሃን ፀናዕኻ ሰላም ኩሎም ተኸታተልቲ ገሬ ፕሮዳክሽን ርሑስ በዓል ሓድሽ ዓመት ንኹልና ብረታበለይ ሃብቶም ካነ ዘዛብካኒ ገሬ ቴንኪዩ ክፍለ ሓወይ ስለቲ ግዜኻ ስለቲ ትገብሮ ዘለኻ ሞያዊ ትምህርቲ እሞ ከዓ በዚ ግዜ እዚ እቲ እዋን ቴክኖሎጂ ስለ ዝኾነ ኣብ ዓለም ኮይንካ ኣብ ዘለኻዮ ሃሉ ዓለም ሓንቲ ቁሸት ኮይና ትሉ ዘላ ግዜ ኣብ ገዛና ኮይና እሞ ከዓ ኣብ ኢድና ብትርከብ ነገር ቀደምሲ ከምዚ የብለይን መን ክኸዶ መዓስ ክኸይድ እንዳበልና ብዙሕ ነገራት ንገብር ነርና ኢና ነመኽኒ ነርና ኢና ሎሚ ግን ቴሌፎን ከማን ዝበለፀ ቴሌፎን ስለ ዘላትና ስለዚ እስኪ ስለቲ ግዜኻ እሞ ከዓ እዋናዊ ዳእመ ስለ ዝኾነ ግዜኻ ወፊኻ ከምዚ ተመኩሮኻ ተካፍለና ብምሳኻ እሞ ከዓ ብሰዓት እዚ ኣዝየ ከመስግነካ ይፈቱ እስኪ መን እዩ ክፍለ እሞ ብኦ ክንጅምር እስኪ ነቲ ዘይፈልጠካ ክፍለ መን እዩ እስኪ ምስ ነብስኻ ኣላልየና ኣበይኻ ትነብር ብኦ ክንጅምር ብኦ የቐኒለይ መጀመርያ ከምዚ ቀዲመ ዝበልክዎ ኩልኹም ተኸታተልቲ ገሬ ፕሮዳክሽን ርሑስ በዓል ሓድሽ ዓመት ንኩልና ኣብ ዘለናዮ ርሑስ በዓል ሓድሽ ዓመት እንኳዕ ኸ ናብዚ ብሰላም ኣብቅዓና ካብ ሕጂ ከዓ ሰላምን ፍቅርን ቅሳነትን ዝዓሰሎ እዋን ይግበረልና ክብል ይፈቱ ቀፂለ እምበር ኣነ ስመይ ክፍለይ ይበሃል ኣብ መፍትሕ ዳትኮም ወይ ከዓ ብሓፈሻ መፍትሕ ዩቲብ ቻነል ወላ ውና ፌስቡክ ኣነ ብድሕሪኡ ዘለኹ ወይ ዝነጥፍ ማለት እዩ ካብቶም ዝበዝሑ ኣባላት ካልኦት እውን ምሳይ ኣለዉ መሳርሕተይ ሓገዝቲ ኣሎ ማለት እዩ ስለዚ ኣነ ደለኹ ማለት እዩ ስመይ ክፍለ ተስፋይ ይበሃል ኣብ ላዕላይ ጋሽ ተወሊደ ዓብየ ሕጂ ከዓ ከተማ ካይሮ ግብፂ ኣለኹ ማለት እዩ ነዚ ዕድል ዝሃብካኒ ከዓ የመስግን ደጊመ ይቐኒለይ ሕጂ ኣብ ሰዓት እዚ ኣብ ኦንላይን መፍትሕ ዳትኮም ወይ መፍትሕ ኦንላይን ኮርስ ከማቕራብን ብሓፈሻ ድማ ማዕባልታ ዌብሳይትን ኮይኑ ድማ ይነጥፍ ኣሎ ዋው ቴንኪዩ ክፍለ ሓወይ እስኪ ፅቡቕ እሞ ከዓ ኣብ ኣፍሪካ ተቐመጥ ኣለኻ ከምዚ ብምሕሳብካ ናይ ባሓቂ እስኪ ብኸመይ ኢኻ ጀሚርካዮ ብትምህርቲ ድዩ ብልምዲ ድዩ ኣብዚ ናይ ሶፍትዌር ዘለካ ብኸመይ እስኪ ናትካ መበገሲስ እንታይ እዩ ነይሩ ንኸምኡ ንኽትግብር ዝደረኸካ እንታይ እዩ ገለ ኣሕፅር ኣቢልካ እስኪ እዎ ገሬ ሓወይ ሕጂ እቲ መበገሲ ከምዚ ይመስል መጀመርያ ኣብ ደቂ ኣምሓረ መባእታዊ ኮምፒተር ወሲደ ነይረ ኣብዚ ዘለኹ ዓዲ ምስ መፃኹ ግን ከምዚ ናይ ዩቲብ ቻነል ነይራተን እያ ናይ ጥዕና ወይ ኣብ ጥዕና ጥራይ ዝያዳ ኣተኪረ ዝነጥፍ ነይረ ብድሕሪኡ ግን ኣብቲ ምዕባል ዌብሳይት ምስ ፈተንክዎ ንዓ እውን ዌብሳይት ሰሪሐላ ፅቡቅ ምስ ከድኩ ወእሞ ሓፀርቲ ስልጠናታት ወሲደሲ ፅቡቅ ክቅፅል ይኽእል እየ ሓሲበ ማለት እዩ እቲ ናይ ኮምፒተር ብሓፈሻ ምስ ናይ ምዕባል ዌብሳይት ዝተኣሰር ኩሉ ግዜ እንታይ ፅቡቅ ነገር ኣለዎ ብሰዓት እዚ ኣይትሕፀርን ኢኻ ማለት እዩ ኣብ ዝኾነ ስራሕ ምስ ትካል ክትሰርሕ ኣለካ ግድን ኣይኮነን ወይ እውን ዝግድደካ የለን እንደኾነ ክትማዕብል ትኽእል ኢኻ ባዕልኻ እውን ከምዚ ሕጂ መፍትሕ ኦንላይን ዳትኮም ኢልና መፍትሕ ዳትኮም ኢልና ሰሪሕና ዘለና ዌብሳይት እዚ ከምኡስ ሰሪሕካ ናትካ እውን ክትውንን ትኽእል ኢኻ ናትካ እውን ክትሰርሕ ትኽእል ኢኻ ሕጂ እቲ ገደብ ዘይምህላው እዚ ብጣዕሚ ደስ ይብልኒ ዕድል እውን ሂብኒ ማለት እዩ ኣብ መጀመርያ ናብ በቲ ናይ ጥዕና ዘቕርቦ ዝነበርኩ በቃ ብኡስ ትምህርቲ ወሲደስ ብኡ ቀፂለሲ ብኡ ሓሲበ ነይረ ግን ከምቲ ኣዲኻ ዝለኣኸተካ ኣይኮነ ዕዳጋ ከም ፀናሓካ ስለ ዝኾነ ቁርብ ኣብኡ ፀገም ኣጋጢመኒ ነይሩ እዩ ናይ መምሃሪ ከምኡ ብዙሕ ፀገም ነይሩ ወይ ሕጂ ግን ብድሕሪኡ ግን ገዲፈዮ ናብ ቤይሲ ኮምፒተር ክእለ ስለ ዝነበረኒ ብኮምፒተር ካብ ፅቡቅ ትምህርቲ ብኦንላይን ሓደ ስልጠናታት ወሲደ ብድሕሪኡ ምዕባል ዌብሳይት ባዕለይ ተማሂረ ብጣዕሚ ከዓ ፅቡቅ ውፅኢት ረኺበሉ ኣብቲ መጀመርታ ናይ ኦንላይን ማርኬት ወይ ድማ ዕዳጋ ናይ ኦንላይን ዝኾነ ሰብሲ ንብረት ክሸይጥ ዝኽእል ዝኮሰም ከዓ ንብረት ክገዝኣሉ ዝኽእል ዕድል ከምኡ ኢለ ሓሲበ ሰሪሐ ነይረ ድሓር ግን እቲ ናይ ኦንላይን ኮርስ ሕጂ ሽዑ ቅድሚኡ ሰሪሐ ነይረ ግን ናይ ኦንላይን ኮርስ ፕላትፎርም ክሰርሕ ከቢድ ምዃኑ ይፈልጥ ነይረ ከቢድኒ እውን ነይሩ እዩ ከምቲ ዝኣክል እውን ተመክሮ ይነበረኒ ማለት እዩ ብድሕሪኡ ፀኒሐ ተመክሮ ደሊበ ተማሂረ ከዓ
نخالو سبات ويب سايت كسرح لهم جميرا نيرة سرح لهم ونيرة دحر شعو نزا ناي اونلاين كورس بلاتفورم ما سرحا وسينا مالتي قرب جزيه وسيدايا بزح بخامن زعلن فسوايو اب ساعه زغن صبغ ነገር ኮይኑ አምላክ መስገን አርባዕተ ምሳይ ሓዊስካስ አርባዕተ መምሃራን እናትና ስልጠናታት በብ ክልተ ሰለስተ ንዳለና ማለት እዩ ብጣዕሚ ጽቡቕ እዩ ካልኦት እውን ሰብ ሞያ ክጽምበርና ብዙሕ ጽቢት ኣለኒ ትኡንኮ ዝፈተኽዎ ናይዚ ነገር ግን ናይዚ ናብዚ ከኣቱ ቀንዲ ካ ዝደረኸኒ ግን ሓደ ኣብ ዝኾነ ባዕለይ ክሰርሕ ይኽእል እየ ዝኾነ ዓይነት ዌብሳይት ክሰርሕ ይኽእል እየ ንባዕለይ ጥራይሲ ሓሙሽተ ዌብሳይት ኣለዋኒ ንኻልኦት እውን ሰሪሐ ክሸይጥ ይኽእል እየ ስለዚ የተዓፅፈኒ ብምዃኑ ሓደ ንዓይ ሓደ ካብ ዝደፍኣኒ እዩ ካልኣይ ድማ ምስቲ ግዜ ክትከይድ ኣለካ እንታዳ እቲ ግዚኡ ዘበነ ዌብሳይት ኣፕሊኬሽን ሶፍትዌር ክሳብ ዝኾነ ምስኡ ክንከይድካ ካብ ዝብል ሓሳብካ ጽቡቕ እየ ምስኡ ከይደ ክብል ይኽእል ማለት እዩ ስለዚ እዚ ናብ ከምዚ ቀንዲ ክእትወኒ ዘኽኣል ክብል ፅቡቕ ክፍላዓወይ ኣብቲ ዘለኻዮም ኸ ብከምኡ ተበጊስካ ሎሚ ንሪኦ ኣለና ዝኾነ ነገራት ዘድልየካ ዋላቲ ምግዛእ ከይተረፈ ብኦንላይን ዝግዛኣሉ ኮይኑሎ ማለት እቲ ናይ ምዕባለ ናይ ሶፍትዌር ክሳብ ክንደይ ኣክቲቭ ኣሎ ክሳብ ክንደይ ይሰርሕ ኣሎ ዝኾነ ሰብሲ ኣብ ገዝኡ ኮይኑ ዘድልዮ ነገራት ስራሕ ክሰርሕ ይኽእል ዝሽየጥ ክሸይጥ ይኽእል ዝግዛእ ክገዝእ ዝኽእለሉ ደረጃ በፂሕና ኣለና ቴንክ ዩ እስከ መፍትሕ እንታይ እያ ብዛዕባ መፍትሕ እስከ ኣስፋሕ ኣቢልካ ግለፀልናስ መፍትሕ ኦንላይን ኮርስ ክንብል ከለና እንታይ ንያቱ መን እዩ ክመሃር ዝኽእል መን እዩ ኣብ እንታይ እዩ ንጥፈታት ናይ መፍትሕስ እንታይ እዩ መን እዩ እንታይ ኢና ክንመሃር ካብኡ እወ ጽቡቕ ኣለኻ ገረሓወይ መፍትሕ MEFTH እያ ንፅሕፋ መፍትሕ ናይ ኦንላይን ኮርስ እያ ብሰዓት እዚ መፍትሕ.com ዋላ መፍትሕ.net ሰኔን ናይ ኦንላይን ኮርስ እያ ማለት እዩ እዚ ማለት ድማ እንታይ ማለት እዩ ቃል በቃሉ ናይ ኦንላይን ቤት ትምህርቲ ማለት እዩ ዝኾነ ሰብሲ ዝኾነ በዓል ሞያ ስልጠና ናቱ ኣዳልዩ ክምህረላ ዝኽእል ዝኾነ ካልእ ካ ነቲ ሞያ ዝደለየ ነቲ ስልጠናት ዝደለየ ድማ ገዚኡ ክመሃረላ ዝኽእል እቲ ሓደ ድማ ክምህረላ ዝኽእል ማለት እዩ ስለዚ ንክልቲኡ ተራኽብ ናይ ኦንላይን ፕላትፎርም እያ ወይ ቤት ትምህርቲ እያ ክንብላ ንኽእል ኢና ማለት እዩ እዚ በበይና ፋሕ ኢልና ብዝተፈላለየ ሃገራት ዘለና ድማ ብቋንቋ ድዩ ሓደ ተምሃራይ ነቲ ዝደለየ ስልጠና ረኺቡ ክመሃረሉ ይኽእል እቲ ካልእ እቲ በዓል ሞያ ድማ ነቲ ስልጠንኡ ክላስ ዘይረኸበ ዕድል ዘይረኸበ እቲ ናቱ ትምህርቲ ዘለዎ ሰብ ከዓ ናቱ ስልጠና ኣዳልዩ ክምህረሉ ዝኽእል ዓውዲ እያ ክንብላ ንኽእል ማለት እዩ እቲ ፍልልያ ኦንላይን ብምዃኑ እምበር ናይ ቤት ትምህርቲ ክንብላ ንኽእል ኢና ማለት እዩ ያ ጽቡቕቲ ማናሃ ዝክር ኣነ ኣብ ገጻት ፌስቡክ ዘወር ክብል ከለኹ ሓደ ግዜ ናትካ ረኺበያ ነይረ እቲ ትህቦ ኣብኡ ሼር ትገብሮ ነገር እውን ናይ ብሓቂ ማለትሲ ሓደ ክስታይ ዝህበካ ኣሎ ነቲ ተሓስቦ ነገርሲ ኣብ ሓሳብ ጥራይ ትጸንሕ እሞ እቲ ተሓስቦ ነገር በት መንገድኻ ክጋጥመካ ከለኻ ናይ ብሓቂ ልበይ ረኺብኒ ዝሓስቦ ዝነበርኩስ ኣብዚ ረኺበ እያ ትብል እሞ ምናልባት ግን ኣብቲ ናትና ዘይተለምደ ዘሎ እንታይ ይኸውን ክንረኽቦ ከለና ንእሽተይ ንሪኣ ሓንቲ ትምህርቲ ዘለዋ እሞ ሸለል ኢልና ንሓልፍ ሽዑ ዝኾነ ኣብኡ ወይ ሼራይ ንገብር ኢና ላይክ ስለዘይንገብሮ ወይ ከዓ ፈሎው ስለዘይንገብሮ ነቲ ነገር ይሓልፈና እሞ ኣፍታ ሓሲብናያ ዝነበርና ኣጋጣሚታት ከዓ ንዝክራታ ነገር እሞ ብድሕሪኡ ምምፃእ ይኣብየና ማለት እዩ ኣብኡ የርኤካ እቲ ዝረኣኽዎ ነገራት ከዓ ኣብቲ ገጻት ፌስቡክ ትህቦ ነበርካ ትምህርታዊ ምኽራዊ ክስታይ ካብኡ ትሒዘ ኣነ ፈሎው ዝብለካ ነይረ ማለት እዩ ኣጋጣሚታት ድማ ሓንቲ ነገር ሰርች ይገብር ስለ ዝነበርኩ እቲ ናተይ ሰርች ድማ ኣብቲ ናትካ ዌብሳይት እውን ሓንቲ ኮርስ ከይተፋለጥና ከለና ዝወሰድክዋ ኮርስ ነይራ እሳ ሕጂ ክፍትና እዚኣስ ብቋንቋና እንድሕር ኮይናሲ ዋይኖት እቲ ናተይ ጌጋታት ዘሎስ ዘይፍትና ኢለ ሓንቲ ኮርስ ካብ ወሲደ እቲ ጽቡቕ ነገራት ብቋንቋ ትግርኛ እቲ ዘድልየካ ነገር ከዓ ስቴፕ ባይ ስቴፕ ከዓ ከም ትብል ማለት እዩ ምስ ተራኸብና ኣዝዩ ደስ ኢሉኒ እሞ እስኪ ብኸመይ ኢኹም ትሰርሕዎ እቲ ደሎ ሜይቢ ተማሃራይ ጥራይ ኣይኮነን ወይ እውን ዝኾነ ክእለት ዘለዎ ሰብ እውን እቲ ናቱ ሞዩ ኣብቲ ናትኩም ዌብሳይት ተጻዒኑ እቲ ናቱ ኮርስ ብመልክዕ ትምህርታዊ ኣዳልዩ ናብቲ ናትኩም እውን ከዳሉ ዕድላት ዘኸፍት እሞ ሓደ ንሰለስተ ይጥቀም ኣሎ ነቲ ኣዳላዊ ነቲ ከምኡ ዓይነት ክእለት ዘለዎ ስራሕ ሳልሳይ ከዓ ነቲ ተጠቃሚ ማለት እዩ ንኹሉ ዘማልአ እዩ እስኪ ብዛዕባ እዚ ከመይ እዩ
كما يهم تسرحوا من يختكم زخيل من يتربحي ويكا بخمي ينعهم هجي كرهوكم زدلي قال موياوي كلا زلو أقوم أخوة فرز دلي بخمي يهم تسرح سك قال زخنة ما برهن دحر اليوم هو قريحة وي عجي نحنا كلتا عين سبعة مرخابي صراحنا حدتي ممهر مالتي وبعال مويا كانت مويا زدل سب مالتي حجي كلتا سرح يزلو برقت ممهران مركب كبيد زخون بر تمهراي مركب قلنا يمسلنا عنا بساعزي كم قدو خوينا زلو مالتي حبشاو قلنا احنا اتي راما ناي مفتوح انتايو ቤት ትምህርቲ በቃ ኦንላይን ቤት ትምህርቲ ዝኾነ ሰብ ዝኾነ ስልጠና ከዳልዩ ይኽእል እዩ ጥራይ ጠቃሚ ይኹን እምበር ዝኾነ ስልጠና ከዳልዩ ይኽእል ስልጠና ክንብሎ ከለና ድማ ናይ 20 30 50 ሚእቲ ቪድዮታት ኣዳልዩ ነቲ ቪድዮታት ድማ ብመልክዕ ስልጠና ኢሉ ብሓንሳብ ናቱ ኣርስቲ ሂቡ ናቱ ዲስክሪፕሽን ፅሕፈሉ ብዛዕባኡ ኩሉ ዘድሊ ፅሒፉ ዋጋ ድማ ገይሩ ነቲ ቪድዮታት ፅዒኑ ነታ ኮርስ የዳልዋ ማለት እዩ ሰባት ድማ እታ ኮርስ ገዚኦም ይመሃርዋ ማለት እዩ ካብቲ ዝገበሮ ዋጋ ድማ እቲ 80 ሚእታዊት ኣታዊ ናብኡ እዩ 20 ሚእታዊት ድማ ናታ ኣፕሊኬሽን ናብና ሕጂ ኣብዚ እቲ መምህር ከይተኸፍለ ወይ ዝኾነ ሰብ ከይገዛእሉ ዝኾነ ዝኸፍሎ ነገር የብሉን ነቲ ኮርሱ ካ ዝደልዩ ፍሪ ክገብሮ ይኽእል ዝደልዩ ድማ ብድላይ ዋጋ ክገብሮ ይኽእል ንሕና ምኽሪ ኢና ክንቦ ንኽእል ከምዚ ዝሓሸ ከምዚ ክንብሎ ንኽእል ስለዚ ገደብ የብሉና ኣብዚ ማለት እዩ ስለዚ እቲ መምህር ሓንሳብ እታ ኮርስ ምስዓና ተደልዩ ኣካል ፕላትፎርሙ ደጊሙ ክደግማ ይኽእል እዩ ግን ሓፈሻዊ ንሕና እቲ ዕላማና እንታይ እዩ ነቲ መምህር ናፅነት ብዘለዎ ድላዩ ኣቲ ኦንላይን ድላይ ትምህርቲ በቲ እሱ ዝፈልጦ እሱ ዝመልኮ ሞያ ክምህር እዩ ማለት እዩ ሕጂ ኣብዚ ንዓና ከቢድ ዝኾነና መምህር ምምፃእ ወይ በዓል ሞያ ምምፃእ እዩ ስለምንታይ እንተደኣልና እቲ ናይ ትምህርቲ ድሌትን ፅምእን ዘለዎ ብዙሕ ከም ዘለና ብዙሕ ካሕበረሰብና ከም ዘለና ፈሊጥና ማለት እዩ ናይ ትምህርቲ ክብል ከለኹ ሕጂ ናይ ኩሉ ሞያ ስለ ዝኾነ ኣነ ንባዕለይሲ ዝደልዮ ሞያ ኣለኒ ማለት እዩ እዚ ማለት እዚ ተስፋ ገብር ሓደ መዓልቲ እቲ ኣነ ዝደልዮ እውን ዘቕርቡ መፅኦምሲ ከቕርቦ እሞ ኣነ እውን ክወስድ ምክንያቱ እዚ ማለት ሲ ንኩልና ዘጠቃልለ ክብል ኢለ ስለዚ እቲ ሞያ ገደብ የብሉን ካብ ንህፃናት ጀሚርካ ክሳብ እቲ ዝኾነ ዓይነት ትምህርቲ ማለት እዩ ጥራይ ብኦንላይን ክሓልፍ ዝኽእል ይኹን ጥራይካ ጠቃሚ ይኹን እምበር ዝኾነ ሞያ ስለ ዝኾነ ዝኾነ ሰብ ነቲ ስልጠና ክወዞ ይኽእል እዩ ብዙሕ ሰብ ከዓ ይሓተና ኣሎ መመፅኡ ከምዚ ዓይነት ስልጠና ደልየ ከምዚ ደለኹ ይብለና ወይ እውን ከምዚ እምበር ኮርስ ኣለኩም ዶ ይብለና ኣጋጣሚ ኮይኑ ሕጂ ንጅምር ስለ ዘለና 4 መምሃራን ምሳይ ሓዊስካ 4 መምሃራን ጥራይና ኮርስ ኣቅሪብና ዘለና ከባቢ 11 ኮርሳት ኣቅሪብና በርባዕቴና ማለት እዩ ሕጂ ገና ግን ናይ ዝተፈላለየ ስልጠና ክእለት ዘለዎም ሰባት ናይ ዝተፈላለየ ዓውዲ ማለት እዩ ክፅምበሩና ብዙሕ ፅቢት ኣለና ንዓና እታ እንኮ ንደልያ ዘለና ንሳያ ስለምንታይ ነቲ ዝትገብረ ሞያ ክመሃርዎ ዘይክእሉ የለዎም ዝመሃርዎስ ግድን ክንረክብ ኢና ምክንያቱ ክሳብ ሕጂ ጥራይ መፍትሕ ዳርጋ ብዙሓት ብጣዕሚ ብዙሓት ተጠቀምቲ መፅኦም ኣለዉ ፕላትፎርም ማለት እዩ ገና ገሊኦም ኮርስ ዝደልዩ ገሊኦም ከዓ ኮርስ ዝወሰዱ ማለት እዩ ስለዚ ተስፋ ንገብር ዕድል ተረኺቡ እቶም ሰብ ሞያ መፅኦም ሳና ክምህሩ ማለት እዩ እዚ ሓደ ካብቲ ብዶ ኮይና ዘሎ እዩ ሓፈሻዊ ግን ዕላማና ንኩሉ ስለ ዝኾነ ዝኾነ በዓል ሞያ ዝኾነ ኣብ ዝተፈላለየ ሞያ ዝነጥፍ ሰብ መፅኡ ምሳና ስልጠንኡ ከኣዳልዩ ክሸይጥ ይኽእል እዩ ማለት እዩ ያ ፅብቕቲ ክፍሊ ሓወይ ኣብቲ ምናልባት እውን ሕጂ ደውፃኹሞ ብዙሕ ናይ ምክንያት ሓድሽ ዓመት ዝረኣኽዋ ፖስተር ነይራ ክሳብ 10 ዝተፈላለዩ ዓይነታት ሞያታት ተዘይተጋገ እስኪ ብሩህ ክኾነልና ምናልባት እውን ዝኾነ ሸር ክትብሎ ትደሊ ነገር እንድሕራሊ ኣብቲ ናይ ስክሪን ሸር ክንገብሮ ንኽእል ኢና ብዓብዪ ግን ባዕልኻ ስለ ዘለኻ እውን እንታይ ዓይነታት ኮርሳት ገለ ካብቲ ኮርሳት እንድሕር ክትጠቕሰልና ትኽእል ኮንካ ማለት ሰብ ዘዝናቱ ዝምባለ ክህልዎ ክእል እሞ እዚኣስ ናተይ ቦታ ኣነ ክመሃራ ይደልየ ክብል መታን እንድሕር ኮይኑሲ እቲ ፍትናትኩም ዘሎ ዌብሳይት እስኪ እሕፅር ኣቢልካ ኣሎ ብዓብዪ ውሎ ግን ብምንታይ ይኹን ብምንታይ ቋንቋ እዩ ዝመሓላለፍ ብምንታይ ክመሃርዎ ይኽእሉ ወይ ከዓ እቲ ዓይነታት ኮርሳት እንታይ ዘጠቓልለ እዩ እወ ሕጂ እቲ ናታ ስልጠናታት ኣብ ሰዓት እዚ ቀሪቡ ዘሎ ማለት እዩ ብዛዕባ ናይ መባእታዊ ኮምፒውተር ኣነ ዘዳለኽዎ ኣሎ ናይ ፕሮግራሚንግ ከዓ ናይ ኤችቲኤምኤል ዘዳለኽዎ ኣሎ ኣነ ማለት እዩ ካልእ እውን ናይ ግራፊክ ዲዛይን ብካንቫ ከመይ ጌርና ዝተፈላለዩ ስእሊ እውን ግራፊክ ዲዛይን ክንገብር ከም ንኽእል እውን ዝሰራሕክዎ ኣሎ ማለት እዩ
بزي كازي كا ناي ويب سايت معبال ووردبريس جيرناسي بعلنا زخنا سب بعلو ويب سايت كما عبد يخل بتي أما عبابلا ويب سايت كات تمرت سطر يكون لعلميتي فيديوهات زحازله حارست أنا يمانت يا سلت أنا جالس لعلميتي فيديو زحازله يا زمالت كا زخنا سب نتكورس اللي حلوسيلو هو نبعلو نوع ويب سايت دلا عينت ولا ناي أونلاين داعا ونكسر هغيو سطر زي كونه خا ولا ون سريح ويب سايت نخاوت كما يجيرو شطولهم كم زخيلون تمرت الله مالت زمالت كا بزخنا سب أب زخنا حاجة زنبر إنترنت كمبيوتر تليو نتسلط أنا دروسي روسي ويب سايت سريحو نخاوت كي بخيل ويقول لك قرب بخيل مالتيو بزخاء نعوز طقمه ويعطاو خجبر يخيل مالتي لزيت علامة كم زي سلازخنا تاناي ووردبريس بخوم صريحة مالتيو تي زمهار تماهيرو تموكرو دلي وبعلو إذن أبصرح على بوفرو زخير مالتيو ካብ ዝወፃኢ እውን ካልእ እውን ዘዳለኹ ኮርሳት ኣሎ ከም በዓልና ዩቲብ ወይ ነዞም ዩቲበራት ዩቲበር ክኸውን ዝደለየ ዝኾነ ሰብ ዘዳለኹ ስልጠና እውን ኣሎ ማለት እዩ ሓፈሻ እዝን ካልኦትን ኣለዉ ዘዳለኹም ስልጠናታት ኣለዉ እዞም ምሳይ ዘለዉ ኣሕዋት ከዓ ሓውና መምህር ፔተር ዝበሃል ኣለና እሱ ከዓ ናይ ክኢላ ናይ ቪድዮ ኤዲተር ከምኡ እውን ፎቶ ኤዲተር እዩ ስለዚ ነዚአን ክልቲአን ከዓ ኮርስ ኣዳልሎ ንጀመርቲ ብዝብል ማለት እዩ ስለዚ ዝኾነ ሰብ ቪድዮ ክቀናብር ወይ ስእሊ ክቀናብር መደብ ዘለዎ ሰብ نزن كورس زين حنتين كان وسيل تاز دليخ مع رخل مالتي حاونا بينيام زبالنا سوخا بايثون ديفلوبري ناي بايثون بروجرامينج لانجويج سلت انا ون عدالي له مالتي بزي كون ناي مايكروسوفت اكسل ون زدالو له مالتي انت يو خازتنا بو تطقيمكا ابزخنا بيزنس ابزخنا اوفيس سنترجاو مجد تطقيمكاسي حبرتا مكا وحملتا مقمات مالتي بسنترجاو مجد يركا مالتي اجي بزعبا زون زدارو سلطان لنا مالتي كلا خا حونا اسفا زبالنا نسخا زدارو سلطان لنا نسخا ناي فيديو دي تعمل خا صبو زدارو لنا مالتي جنا ونا مسرح زلو وي بصح زلون علونا مالتي صافي جيجن زي مسلتي زلو كورسات امصاخا بزح مدبن حسابن امسرحن زلو بزح لنا صبوي ناي وحق دس جبل اسكي انا سي انتاي الاسبوع قدم سي كم زي بلين ابي كيدخ مهارو انا افريكا اندي زلخو نو انا دا كم زعد اندي زلخو ننابز اندي خيدا ومسكوت كيركبلو زبل سبانو يذكرني مخا سخاسي اب قبس اندهران لي خاخون كاسي imagine تي ناتكا او مسالتي تات زقات مكا ويكا مسخاون زهلو سبات كلون سلا زخلو افت زلو وعد خوينهم ننافت زخدو وعد نخدوسي حزوم زخدو مياوي تمرتون بزقات امس كمهار يخود يوم مالتي سو بزقات امي ابزخونه نحلو كم ذا عينتات اندهراب لي خوينسي نمهار مبري ابكندي ابزين فلط عد اتينا مخا غزي سرحن غزي كستاين زمغاغلنا نحر غزي ترخيبو ابزلنا ينحلو كم زخركب كله اسكي منالوات كتبره تي اونلاين نجلسب بكلاس دو مسلولو كيتكا اونلاين كون كولس لايف كمزي افتا ساعات ترخيبو كمهار ان بيرسون دو مسلولو قالها اتي كورس داونلود مسكونه او كله بستيب يزولو انا سلازرا اخو مالتي كتبره هذا دليكا كن جلسب انت كتصبح خيلي اون سكرين لايف ساعات زمسلومو انا دا سراح عندي معسكر كبلو نو انا دا كم زغزي اي تعملني ساعتي مساي ماج دا يقبر كبل خيلي مو تكورسي باونلاين كمزي ان بيرسون دي هم تو ولا اونلاين اتيم بالكمبيوتر دي بتليفون اتيم سي كتبر هذا دل اخوا مالتي انت يزمسلنا له كورس كتب له خلاها حادثه تجمير حساب تودا اتممهر بلايف اتي خمسه زلنا زمهر زمسله عينታት ማሃህር ኣሎ ገለኻ ኦሬዲ ኢት ሶፍትዌር ሬዲ ኮይኑ ናቱ ስቴፕ ዘለዎ ካብ ሓደ ክሳብ ኢሉ ናቱ ስቴፕ ደረጃታት ዘለዎ ኮርስ ኣሎ ነዚ ኣፍተ ብርሃለ ይደልየ ክፍልሓወ هو ጽቡቕ ኣላ ገረ ሓዊ ኩለን ቁርዓ ኣለኻ እታ ቀዳሚት ዝበልከያ ጉዳይ ኣብ ኣፍሪካ ዝነብር ሕብረተሰብና قلت حق خمسة اللغة بحال صبغي مالتيو كام نفسه جميركا كل جزء انتنا نبل ولا نتمرت اليوم الصراحة اليوم مويا زخانسي دحنا أو مسكوت كوكر كول نبلينا حكم زرا مالتي فلا إنه قام قاس
أبتا مخالو ورحي كتوح مسترفو يزبز حسب اسكي حدا خطة يفتش مالتي لكا كمزي فتنا بيتران قبل برنا ختم عاد مسترفك فتنا مزلعت مجمار مالتي بتعام غازي كبيديو ስለዚህ ቋንቋ ይኹን ንኻልእ ብሓፈሻ ዝኾነ ሞያ መሓዝ ፅቡቕ እዩ እቲ ኩልና ክርዳእና ዘለዎ ከዓ እንታይ እዩ ዝኾነ ሰብ ዝኾነ ናተይ ዝብሎ ሞያ ክህልዎ ኣለዎ ማለት እዩ ዝኾነ ነገር ኣብ ዝኾነ ዓውዲ ብፍላይ ድማ ከም ተወሳኺ ቋንቋ ከዓ ክእል ኣለዎ ናብቲ ዝኸዶ ሃገር ሲ ቋንቋ ክእል ኣለዎ ማለት እዩ ስለምንታይ ማለት እዩ እዚ ሕጂ እቲ ጉቢእ ኢኹም ዝብል ዘለኹም ኣነ ከም እገብር ማለት ወይ ኮንኩም ወይ ካልኦትኩም ኣይገብሩ ማለት ኣይኮንኩም ግን ሓፈሻዊ እቲ ትዕዝብቲ ብዙሕ ዝርኦ ካብ ነፍሲ ጀሚርካ ኣሎ ከምኡ ኢና ንኣምን ማለት እዩ ድሓን ምስ ኮድክ ክበሉ ድሓን ሎሚ ዶ ከይድ ፅባሕ ከይድ እንዳበልና ብዙሕ ግዜ ንድሕሪት ንጎቶ ኢና ማለት እዩ ይኹን ዳ እምበር ከምዚ ኩሉ ግዜ ትብሉና እዞም ኣብ ኤውሮጳ ኣሜሪካ ካናዳ ዘለኹም ትብሉና ቀዳማይ ዘገጥመካ ሽግር ብሽግር ቋንቋ እዩ ካልኣይ ድማ ሽግር ስራሕን ካልእ ምስቲ ሕብረተሰብ ተኣሲርካ ምንባርን ማለት እዩ ሕጂ እዚ ከቢድ ዝገብሮ ቋንቋ ስለ ዝኾነ ቋንቋ ከዓ ኣብ ዝኸሎት ሰብ ኣብ ክንዲ ክኸይድ ምስ ሓሰበ ምስ ወደአ ኣብ ዋርሕ ምስ ተረፍኦ ትምህርቲ ዝጅምር ካብ ሕጂኡ ክጅምር ማለት እዩ እዚ ናትና ሕጂ ቀንዲ ናትና ፕሮግራም ጌርና ዓዳልና ዘለና ሕጂ ናብ ህፃናት እዩ ህፃናት ኣብ ደገ ዝርከቡ ካብ ምፅሓፍ ምንባብ ምዝራብ ኣብዚአን ሰለስቲአን ብዙሕ ሽግር ገጢሞ ኣሎ ማለት እዩ ቋንቋ ትግርኛ ሲ ምፅሓፍ ምንባብ ምዝራብ ብዙሕ ፀገም የጋጥሞም ኣሎ ኣብ ደገ ዝርከቡ ህፃናት ማለት እዩ ብሰይም ከዓ እቲ ኣብ ኣፍሪቃ ዝነብር ድማ ወይ ብሞያ ወይ ብቋንቋ ናይቲ ዝኸዶ ሃገር ማለት እዩ ኣብዚ እውን ሽግር ኣጋጢሞ ማለት ስለዚ ክልቲአን ኣለዎ ሽግር እንተ ኣሎ ኮይኑ ከዓ ንሕና ንሽግር ንደልዮ እሞ ነቲ ሽግር ከዓ ፈቲሕና ክንረብሕ ንደሊ ማለት እዩ ስለዚ ምስቶም መምሃራን እውን ነዘራረብ ኢና ብዛዕባ እዚ ርእስቲ እዚ ግን ክሳብ ሕጂ ልክዕ ነዚ ክመልኡ ዝኽእሉ ኣይረኸብናን ናይ ቋንቋ እንግሊሽን ካልኦት እውን ደዳልዉ ከም ዘሎ ኣብ መስርሕ ከም ዘሎ ሓቢሮምና ኣለዉ ግን ክሳብ ሕጂ ኣይኣደናና ማለት እዩ ከም ዕላማ ግን ብደገ ሃገር ከምዚ ሽግር ከም ዘሎን ብውሽጢ ክፍለ ዓለም ኣፍሪቃ ከዓ ከም ዝበልክዎ ብናይ ዓበይቲ ክንከይድ ኢና ደይ ክንከይድ ኢና ብዝብል ሓሳብ እውን ነቲ ዕላማ ከምቲ ዝደለ ኣትሒዞም ዘይሒዝዎ ምዃኖም ብዙሕ ግዜ ይረኣየና ማለት እዩ ካብ ነሲ ጀሚርካ ሕጂ ዝኾነ ነገር ሲ ምስ ከድካ ተርክበሉ እዩ ዝመስለካ ወይ ምስ ከድካ ከዓ ግዜ የለን ኣይተርክበሉን ኢኻ ማለት እዩ ስለዚ ታንኮ ግዜ ዘላትካ ሕጂ ምዃና ክትኣምን ፅቡቅ ስለዚ ኩልና በብወገንና እቲ ተመክሮ ብደገ ዘሎ እቲ ዘሎ ብኣፍሪካ ዘሎ ተመክሮ ክለዋወጥ ኣለዎ ከምዚ ዝግበር ከምዚ ይኽብሉ ኣለዎ ምክንያቱ ኣብኡ ምስ ከደ ብዙሕ ሽግር ዝኾነ ማለት እዩ ስለዚ ንሕና ከም ዕላማ ዝረኣናየን እዚአን ክልተ ነገር ኣለዎ ንህፃናትን ንዓበይትን ኣብ ጉዳይ ቋንቋ ምዝራብ ምፅሓፍ ኩሉ ብሓፈሻ ማለት እዩ ከም ተወሳኺ ብፍላይ ድማ ማለት እዩ እቲ ሞያ ከዓ ሓደ ሰብ ኣብ ዝኾነ ዓውዲ ናቱ ሞያ ሕፅር ዝበለ ወላ ሒዙ እንተደኣ ኸይዱ ኣብኡ ኸይዱ መልዩ ክሰርሓላ ይኽእል እዩ ዝብል ግምት ኣለና እዚ ከም ዕላማ ቀዳማይ ብቋንቋ ካልኣይካ ብሞያ ከምዚ ዓብይ ይኮነን ስልጠና ክንብል ከለና ኣብ ሓደ ነገር ኣተኪርካ ሕፅር ዝበለ ግዜ ወሲድካ ትመሃሮ ነገር እዩ ማለት ስለዚ መጀመር እንድሕር ራሂብናዮ ሰብ ብርግፅ ብድሕሪኡ ከዓ በዓሉ እውን ኣብቲ ዝኸዶ ሃገር ብተመክሮስ ትምህርቲ ክቕፅሎ ይኽእል እዩ ዝብል ግምት ኣለና ማለት እዩ ካብዚኣ ወፃኢ ድማ እቲ ኣገባብ ትምህርቲ እዩ ሕጂ ብዙሕ ሰብ ነቲ ኣገባብ ትምህርቲ ብኸመይ ይወስዶ ኣሎ እንተርኢናዮ ኣብዚ ናትና ሕብረተሰብ ኣብ ጌጋ ክልኣለይ ካብቶም ካልኦት ቅድሚና ዝፀንሑ ኦንላይን ኮርስ ኢሎም ዝዛረቡ ዘቕርቡ ዝነበሩ ሰባት ካብኦም ግዲ ወሲድዎ ኮይኑ ኣብ ሕብረተሰብና ሕጂ ብዙሕ ግዜ ይመፁና እዮም ላይፍ ድዩ ሰዓት ክንደይ ይጅምር ሰዓት ክንደይ ይውድእ ይብሉና እዮም ተደጋጋሚ ዝሕቶ ዝመፀና ማለት እዩ ሕጂ ንናት ፅቡቕን ሕማቕን ኣለዎ ናይ ላይፍ ክብሉ ከለዉ እዚ ናይ ዙም ማለቶም እዩ ኣውቶማቲካሊ በቃ ዳይሬክት ላይፍ ማለት ከምዚ ሕጂ ኢና ዘለና ስለዚ ከምኡውን ከምዚ ኦንላይን ኮርስ ክበሃል ከሎ ከዓ ስሩሕ ከዓ ኣሎ ስሩሕ ከዓ እንታይ ማለት እዩ እቲ ቪድዮ ስሩሕ ቀደም ተኸተል ተዳልዮ ከሎስ ስሩሕ ኣለና ምናልባት ገሪሓዊ ግዜ እንተዘይሒዝናካ ነዚአን ክልቲአን መገለፂ ክኾን ንዕን ክገልፅ ደልየ ዋላ ሸር ክትገብሮ ትደሊ እንዳሃሉ ኣብቲ ናይ ስክሪን ነታ ቪድዮ እኒኣ ክደልያ ፀኒሐ ተረኸብክዋ ኢለ እሞ ድሓን ንስኻ ኣነ ክዛረበ ንስኻ ኣብ መፍትታትኩም ኣቲኻ ስክሪን ዋላ ሸር ግበሮ ፀገም የብሉን ኣነ ግን ክብሎ ዘለኹ ነገር ኣሎ ማለት እዩ ክሰምዕ ኣነ ክፍላሓወይ ክብረት ያበለይ ሕጂ ንዓና እንታይ ኣሎ ትምህርቲ ክበሃል ከሎ ዩኒቨርሲቲ ወይ ዓቢ ቤት ትምህርታት ዓበይቲ ቤት ትምህርታት ከድካ ኢኻ ትመሃሮ ፅቡቅ እዩ
ብዝተፈላለየ ዕድል ረኺብካ ገንዘብ ረኺብካ ግዜ ረኺብካ ክትመሃሮ ከምኡ ዕድል ኣጋጢምካ ክትመሃሮ ዩኒቨርሲቲ ኣብ ዓበይቲ ቤት ትምህርትታት ክትመሃር እዚ ፅቡቅ እዩ በዚ ንዛረብ ኢና ግን እሱ ተይተረኽበ ኸ እሱ ዕድል ተይተረኽበ ኸ እሞ ምስ ዘለና ስራሕ ምስ ዘለና ናብራ ኣጨቃጭቕና ሓፂር ስልጠና ወሲድና ክንመሃረሉ ንኽእል ዕድል ክንረክብ ክገለና እዚ ኣብ ዝኾነ ዓለም ማለት እዩ እንተተረኺቡ ፅቡቅ ኣብቲ ጎረቤትና ወይ ኣብቲ ዘለና ዓዲ እንድሕር ተረኺቡ ከይድና ሓፂር ስልጠና ወሲድና ሞያ ንሕዘሉ ዕድል ክንፈጥር ንክእል ኢና እንተዘይተረኺቡ ግን ከም ተወሳኺ ንሕና ኦንላይን ኮርስ ኢልና ብቋንቋ ኣዲኡ ሰብ ክመሃሮ ዝኽእለሉ ዕድል እውን ከፊትና ኣለና ሕጂ ሳልሳይ ምርጫ እዩ ዝኾን ዘሎ ለዚ ነቲ ሰብ ነቲ ስልጠና ይወስዶ ማለት እዩ ሕጂ ክወስድ ከሎ ስልጠና ብክልተ መገዲ ከም ዝግለፅና እቲ ሓደ ብላይፍ ዙም እዩ ማለት እዩ ኣውቶማቲካሊ ብዙም ኮይኑ ላይፍ ኣውቶማቲካሊ ማለት እዩ እዚ እንድሕር ዳ ኮይኑ ቀጥታ እዩ እንካን ሃባንያ ሕቶን መፅንካ እንካን ሃባንያ ንዝተወሰነ ግዜ ኩሉ ግዜ ድማ ኣብ መስመር ክትህሉ ኣለካ እንድሕር ክትከታተል ኮንካ ማለት እዩ እዚ ንሕና ንብሎ ዘለና ወይ ንሕና ነቕርቦ ግን ካብኡ ፍልይ ዝበለ እዩ እሱ ድማ እንታይ እዩ ንሕና ቀደም ተኸተል ብዛዕባ ተደልዩ ዘሎ ሞያ ኢና ትምህርቲ ነዳሉ ንኣብነት ንበል ብዛዕባ ናይ ምዕባል ዌብሳይት ንሕና ክንዛረብ ኮይና ሲ መጀመርያ ዌብሳይት እንታይ እያ መዓዝ ተጀሚሩ ንዌብሳይት ክሰርሕ እንታይ ክትፈልጥ ኣለካ ብድሕሪኡ እንታይ ሶፍትዌር ክትጥቀም ኣለካ እቶም ሶፍትዌር ኣበይ ትረኽቦም ብኸመይ ዳውንሎድ ትገብሮም ነናቱ እዚ ቪድዮ ኣለዎ ብዓሚቕ ማለት እዩ ነናቱ ሽዑ ብኸመይ ከ ዌብሳይት ትሰርሑ እንታይ እዩ እቲ ሄደር እንታይ እቲ ፉተር ሳይድ ባር ሜይን ባዲ ማለት እዩ ሜይን ፔጅ ከምኡ እንዳበልካ ፈላሊኻ ነዊሕ ትኸይድ ማለት እዩ ንኣብነት ኣብ ዝቐረባ ግዜ ሰሪሕያ ዘለኹ ሲ ናይ ወርድፕረስ ጌርካ ዌብሳይት ከመይ ጌርካ ባዕልካ ትሰርሕ እያ ትብል እዚ ሕጅስ ኩሉ እዚ 103 ልዕሊ ይኸውን ቪድዮታት ኣለዋ እዚ ኩሉ ቪድዮታት ሕጂ ልክዕ ከምኡ ዝሓዘ እዩ ማለት ቀደም ተኸተል በቃ ስቴፕ ባይ ስቴፕ ኩሉ ኣለዎ ማለት እዩ ኣብ መወዳእታ ድማ ኣበይኻ ክሰርሕ ትኽእል እንታይ ኢኻ ክሰርሕ ትኽእል ክሰርሕ ከለካ እንታይ ክትገብር ኣለካ እንታይ ክትገብር የብልካን ዝብል ድማ መወዳእታ ከም ምኽሪ ድማ ፈይ ኣቢለ እቲ ትምህርቲ ዓፅዮ ማለት እዩ ሕጂ ሰብ ነዛ ስልጠና እዚኣ ድሕር ወሲድዋ ቀደም ተኸተልካ እንድሕር ኩሉ ተኸታቲልዎ ግዜ ሂቡ ተኸታቲልዎ እንታይ ይገብር ማለት እዩ በዓሉ ፕራክቲስ ይገብሮ ልምምድ ገይሩ ዘን ቁርብ በዓሉ ስራሕ ኣቢሉ ሓደ ቁርብ ማለት እዩ ዘን ተመክሮ ብምድላብ ብድሕሪኡ ናብ ስራሕ ዓለም ክኣትዩ ይኽእል ወይ ዌብሳይት ሰሪሑ ሲ ክሸይጥ ይኽእል ማለት እዩ ንኻብ ሰሪሕዎ ሕጂ ዘናታ ፕሮግራም ከምዚያ እቲ ቪድዮ ስሩሕ እዩ ማለት እዩ ኩሉ ቀደም ተኸተል ኮይኑ ግን ስሩሕ ድልው እዩ ማለት እዩ እቲ ናይ ዙም ፕሮግራም ግን ዳይሬክት ዝበልኩም 103 ቪድዮ ሕጂ ሲ ኦንላይን ዳይሬክት ክምህረኩም እንተ ዝብለኩም ሰዓት 6 ንበሎ ኩሉ ግዜ ሰዓት 6 ተኣቱ ኮይንኩም ሲ ንበሎ ክልተ ሰሙን ኣብ ወርሒ ወዲእና ኣለና ንበሎ ትምህርቲ ብድሕሪኡ እታ ቪድዮ ኣይትረኽብዎን ኢኹም ስለዚ ትፍልይ ኣለዎ ማለት እዩ ንኣብነት ክብሎ ኢና ሕጂ ገለ ግዜ ከም ዝሓዝከ ርዳእኒ ስለዘፍቀድከ እያ እንታይ ኣሎ ንኣብነት እንድሕር ዳ ኣብቲ ዙም ትመሃር ኣላ ኮይንካ ብቐጥታ ስለዝኾነ ዝኾነ ሕቶ እንድሕር ኣለካ ኮይኑ ነቲ መምህር ክትሓቶ ትኽእል ኢኻ ዳይሬክት ድማ ክምልሰልካ ይኽእል ማለት እዩ እዚ ጥቕሚ ኣለዎ ናይ ዙም ናይ ኦንላይን ኮርስካ እንታይ ጥቕሚ ኣለዎ ሰዓት ኣይትሕሉን ኢኻ ስሩሕ እቲ ቪድዮ ድልው እዩ ተልዩ ሓድሽ ነገር ኣብኡ ክኣቱ እዩ ስለዚ መመፂኻ ኢኻ ትመሃሮ ማለት እዩ መመፂኻ እታ ዝገደፍካያ ክፋል ትቕፅላ መሊስካ ምዕራፍ 3 ምዕራፍ 4 5 6 7 እንዳበልካ እንዳቐፀልካ ኢኻ ትኸይድ ማለት እዩ እታ ኣፕሊኬሽን እውን ኣበየናይ ክፋል ከም ዝበፅሓካ ትሕብረካ እያ ብሕብሪ ጌራ ትሕብረካ ስለዚ ካብኡ እንዳረኣኻ ትኸይድ ማለት እዩ ከምኡ እንዳበልካ ስለትኸይድ ገደብ ግዜ ስለዘይብሉ ቀትሪ ምፃእ ለይቲ ምፃእ ድሕሪ ዓመት ምፃእ ድሕሪ ወርሒ ምፃእ ገደብ ግዜ የብሉን ኣብ ዝጠዓመካ ሰዓትን ዕለትን መዓልትን መፂኻ ትመሃሮ እዩ ኣብ ዙም ግን ከምኡ ኣይኮነን እንታይ ዳ ቀጥታ ኣብታ እቲ መምህር ዝዳለወላ ሰዓት ላይ ክትህሉ ክትክእል ኣለካ ማለት እዩ ስለዚ እዚ ሓደ ካብቲ ዓብዪ ፍልሚ እዩ ማለት እዩ ካብዚ ወፃእ ድማ እቲ ናይ ኦንላይን ኮርስ እንታ ንብሎ ሕጂ ስሩሕ ቪድዮ እዩ ድሉው ቪድዮ እዩ ቀስ ኢልካ ጠጠው እንዳበልካ ነቲ ነገር ፕራክቲስ እንዳገበርካ ነቲ ትምህርቲ ኣብቲ ቪድዮ ዘሎ ፕራክቲስ እንዳገበርካ ልምምድ እንዳገበርካ መሊስካ ኦን ትገብራ ተደሊኻ ትደጋግሞ ተደሊኻ ተመላለሶ ተደጋጊምካ ትሪኦ ኣብ ዙም ግን ከምኡ ይኮነን ምናልባት እቲ መምህር ነቲ ቪድዮ ሴቭ ገይርዎ ተፀኒሑ ትዕድል ኣለካ ማለት እዩ ሴቭ ተዘይገይርዎ ግን ኣብታ ላይፍ እንካን ሃባንያ ሸዓ ኢኻ ትሓቲ ዘለካ ደጊምካ ይትመለሶን ኢኻ ትቪድዮ ማለት እዩ ስለዚ ከምዚ ከዓ ጎናዊ ከዓ ሳዕቤና ኣለዎ በቲ ሓደ ወገኑ ፅቡቅ እንከለዎ
ቀጥታ ተመምር ተሓቶ ትኽእል እንከለኻ ግን በተሓደ ወገን ከዓ ክንፀገም ኣለዎ እዚ ናትና ካ እንታይ ኣለዎ ኦንላይን ስለዝኾነ ስሩሕ ስለዝኾነ ነቲ መምህር ክትረኽቦ ሽዑ ትረኽቦን ኢኻ እንተወሓደ ሰዓት ፍርቂ ሰዓት ሓደ መዓልቲ ክትፅበዮ ኣለካ መልእኽቲ ምፅሓፍካሉ ክምልሰልካ ወይ ድማ ብዋትስኣፕ ረኺብካ እቲ ሽግርካ ክነግሮሞ ይሕግዘካ ማለት እዩ ስለዚ ኣብዚ እውን እቲ ናይ ኦንላይን ኮርስ እውን ናቱ ጎናዊ ሰሓብ ኢና ብጠቕላላ ክንሪኦ ከለና ናይ ኦንላይን ናይ ዙም ሓንሳብ ፕሮግራም ሰሪሕካ ግዜ ሂብካ ወዲ ኢኻ እቲ መምህር ምሳኻ ወዲ ኣሎ ንስኻ ከዓ ምስ ወዲ ኢኻ እዚ ናይ ናትና ግን ሓንሳብ ሰሪሕካዮ ስቕ ዝብል ኣይኮነን ቀፃሊ ሓዱሽ ነገር ኣብዴት ክህሉ ከለዉ ኣብዴትካ ክዝርጋሕ እዩ ስለዚ እቲ ፍልያትን እዚ ይመስል ኣብ ሕብረተሰብና ግን ብዙሕ ግዜ ስልጠና ጀሚራና ቀጢፍኩም ተመዝገቡ ኢሎም ብዙሓት ስለ ዝነግርዎም ብዙሓት ብዙም መደቦም ስለ ዘቕርቡ ብኡ ጥራይ ሒዝዎ ስለ ዝፀንሐ ነዚ ናትና ብዙሕ ኣብ ምርዳእ ተሸጊሩ እዩ ሕጂ ግን ይመስገን ብፅቡቅ ብዙሓት ተረዲኦም ኣለዉ ቀስ ኢሎም እውን ሓደ ግዜ ለይቲ ይመፁ መሃሪ ኢሎም ኣቱ ቀትሪ ቀፃሊ ንዕዘቦም ኢና መንኣትሎ من أبينا كفال بتشحلون عزوهم هنا ولا ون بواتساب دويلنا ون نحق زوجنا تزلي حجز نقدر الله مالتي زي ما سلت في اللياتم تصبوا يا thank you كيف لحوي ناي حد دقيقة تخون حنت فيديو رخيب لكم نعخا مايك ست خف كده كان ديك سام مايك ست خاطر فيديو هندينا من المات اليوم تعذبتون انتي تسرحوا انتي كافت تسرحوا وسرح فيديو رخيب لكم نع شركة قبر لهم نعم حسب مايك ست خف كده الكاية مالتي مفتح أونلاين كورس تمهارو زدلي بستفر على سمويا ممهران كورسات قريبة جوابت بلكم زدلهم معينة مويا فلتات كتقسمو مستدليو مفتح يكون مرجعهم أم مفتح حنساب كورس توسيدكا نقرب زي بلوغزي اتو كورس ناتكا خوينو بتوسخون أبتقت سأل زحدس ويزد ساعة فيديوتاتون كتساتف زخ لكا ملو فقاد لكا مع أسز تراي أم مفتح اتو كورس مسزازم كايو فتنا وسيدكا محلفنا تبي مستركب نايسلت أنا خمز وسدكا زحبر مسكر ورقت مالت سيرتيفيكيت كم توسد انت حبرنا كاخ أبزاين عرفنينا بولك خندار خبناون زدل خايو حجز كان بركتلكا خمن نخلكا تفلد دو بلوم خن نغركا نزل لكا عبيت موياخا وي نمجمار زلكا مويا مفتح يكون مرجعها تمهارو حنت خورس كنوسد يلوم كلتا خورس يوسدو كلتا يلومون سلس خورسات يوم زوسد زلو ازي اخول مردات هايو نعخا أم مفتح زوسد كايو خورس ات فيديوتاتو أنيتي ودي خايا أنيتي خسريفات كاز حبر كله مسارح لنا إذا ترى يكونن نأب كورسات نازلو فيديوتات انت دليخا أب موبايل أبليكيشن ناوريتكا أبز تعملكا كاتاتولو يكاليو انت دليخا أب كمبيوتر وي تابلت كوتا أبز دلخايو مفتح داتنت إلكاب مأتاو كتكاتاتولو تخيليخا زغوني حتو ريتو مزهلو أكاون بزاب سكرين زلا قصري بواتساب وي بتليجرام صحفلنا خنم لسالكا دلواتينا مفتح أونلاين كورس بدحان مسؤول يا إذا كقلت هذا سنة كيف لحاونا رينا لنا بحسر زبالة من قدي تي زنت فو نتفتات بزح عيناتي سرحوا له زلوا مياون أقاليل كازر يكون نخلو بفلا يدما تي أب بروسس دتسبب زلوا سب كدمي نفتز خود عادي مخالو قال مياوي تمرت حزو النهر مسيو نوعو تقامن حقازن حابة تمرتيو أب كم زي كنت في زلنا خويني يسمعني قدم انتاي بحال نيرو يذكر نسي زفتوا كاسب ويكا نختفل زدل كاسب نحر كوينسي تقاميت مصحف غزي يمسالكا مالتي زياسك انببا زياسك رايا كتقمكا يبلكا مالتي لومي خا نتي مصحف من باب غزي دي بلي غزي سينا إلنا كستاين قبرلخا بزغلله خاو زغلله منقدخا اب ازانا غيرنا اندا سرحنا دي اندا زورنا مكينا دي اب منقد ناخذنا دي اب ترانسبورت خوينا دي كنمهارو كنسمع نخلكا باوديو ملكع خامسيلو مالتي اتي صبو نغرو ازيو سلازي اسكي اب تقاقما زملكت بخمه يوم كغزو وزخلو نتي كورس بخمه كغزو وخلو بفلاي دما انا انتاي مبالكو اب دغن زنبر زيغاتاتنا نتي زلوهم قربهم ابزحلو يحلو بفلاي دما اب افريكا زلو نحر كوينو حانتي كم انا سنتاي مولك حجي كم حدش عمت جيفت سي حانت كورس انت زهوا حانت كورس انت زغز لهم بمنقدم غيرهم كانت زمهرو حقا زخويني يسمعني
ምናልባት እስከ ገሬ እንድሕር ሓደ ቀረቡ ኣብ ኣፍሪካ ኣለዎ ኮይኑ እቲ ኮርስ ክገዝኣሉ እንድሕር ኮይኑ ብኸመይ ክጥቀም ይኽእል ወይ ከዓ ኣነ ዝገዛእኽዎ ብኸመይ ኣገባብ ክጥቀመሉ ይኽእል ኣብ ካልእ ዓዲ ዘሎ ሰብ እወ ገሬ ሓወይ ሕጂ ብጣዕሚ ፅቡቅ ኣለኻ ኣብዚ ፌስቡክ ኣብ ዝቐረባ መዓልታት መፅሓፍ ከምህያብ ትብል ቴማ ክትዝርጋሕቀንያ ናይ ብሓቂ ደስ ኢላትኒ ብጣዕሚ እየ ፈትያ ብዙሓት እውን ደጋጊሞማ ሰሚዕካ ዶ ትኸውን ተሓብያትኒ ላባ ናይ እዝኒ ለሚደ ግደ ኮይነ እታ ናይ ህፃናት ክሳይደ ኣይኮነትን እንታይ ይብሉ ኣለዉ መፅሓፍሲ ከምህያብ ንኣብነት ኣብ ኣነ ፌስቡክ ኣብ ብዙሕ ሰሚዐ ሪአ ኣንቢብያ ዘለኹ እንታይ ማለት እዩ ንሓደ ትፈትዎሲ እቲ መፅሓፍ ከም ምህያብ መሃብሲ ከም ልምዲ ክንሕዞ ተባሂሉ ብዙሓት ይጉስጉስሉን ይደፍኡ ኣለዉ ኣነ ከዓ ብጣዕሚ ፈትያ ብዛዕባ እውን ቪድዮ ገይረ ኣለኹ ኣይ ዘጋሕክዋን እምበር ኣዝያ ደስ ኢላትኒ ማለት እዩ ሕጂ ኣነ እንታይ ዝብል እቲ መፅሓፍ ከምህያብ ፅቡቅ እዩ ብጣዕሚ ኢኻ ደስ ዝብለካ ግን ኣብኡ ከሎ ከዓ እንታይ ደስ ይብለኒ ኣብ ርእሲኡ እዚ ኣውድዮ ቡክ ዝበሃል ኣሎ ኣብ በዓል ሰናይ ኣውድዮ ቡክ ሪኢኻ ድሕሪ ኮይንካ ኣብኡ ተዘርግሐ ኣሎ ኣውድዮ ቡክ በቃ ኮፍ ኢልካ ትሰምዖ እቲ መፅሓፍ ትሰምዖ ማለት እዩ ዛንታ ክኸውን ይኽእል ታሪክ ዝኾነ ወይ ኢኮኖሚክ ፋይናንስ ገለ ክኸውን ይኽእል ማለት እዩ ከም ተወሳኺ ድማ እዚ ናይ ኦንላይን ኮርስ ሕጂ ዝኾነ ሰብ ሓደ ስልጠና ግዛእ ኣቢሉ ወይ ሓደ ኣውድዮ ቡክ ድዩ ወይ ሓደ መፅሓፍ ድዩ ብኣካውንታቱ ናይቲ ተደልዩ ዘሎ ሰብ ግዛእ ኣቢሉ እቲ ኣካውንት ንዑ ይህቦ ኦንላይን መፅሓፍቲ ኮይኑ እቲ መፅሓፍቲ ኮይኑ እቲ ኣድራሻ ናይቲ ዓሚል ናይቲ ተደልዩ ዘሎ ሰብ ህያብ ክወሃብ ተደልዩ ዘሎ ሰብ ናቱ የትዎ እንድሕር ዳ ኣውድዮ ቡክ ኮይኑ ወይ ኦንላይን ኮርስ ኮይኑ ከዓ እቲ ሰብ ነታ ስልጠና ወይ ታ ኣውድዮ ቡክ ግዛእ ኣቢሉ ቀጥታ ነተን ሎጊን መግበሪ ኢሜይል ፓስወርድ ይህቦ ነቲ ሰብ ማለት እዩ ነዚ ትሰብካ ሎጊን ኢሉ ከኣቱ ይኽእል ኣብ መፍትሕካ ዘሰይም መጀመርያ ነቲ ስልጠና ዝኾነ ሰብ ምፅእ ኢሉ እታ ነቲ እዝስ ንሓወይ ወይ እዝስ ንሓፍተይ ወይ መቕረበይ እዝስ ፅቡቅ ስልጠና እዚኣ ክህቦም እየ ከም ህያብ እንድሕር ኢሉ ነታ ስልጠና ኣካውንት ከፊቱ ባዕሉ ኩሉ ከፊቱ ይህቦ ማለት ሽዑ እታ ፓስወርድ እታ ኢሜይል ጥራይ ይህቦ በዚኣ ጌርካ ሎጊን ከኣቲኻሲ ስልጠና ውለካ ተኸታተሎ ከም ህያብ ዘየበካ ንኩሉ እዚ ሓንቲ ካልእ ዝገብሮ ነገር የብሉን ንኣከፋፍላን ኣጋዛእን ዝምልከት ብኦንላይን እዩ ክሬዲት ካርድ ጌርካ ቀጥታ ክትከፍሎ ይከኣል እዩ እንድሕር ተዘይካ ተኻኢሉ ድማ ብፍላይ ኣብ ጀርመን ሆላንድ ኣብ እስራኤል ዘለዉ ኣሕዋትና ኣብ ምኽፋል ይፅገሙ ኣለዉ እቲ ባንክናቶም ኣብቲ ኢንተርናት ጥራይ ይሰርሕ ስለዝኾነ ብዙሕ ግዜ ከምኡ ፀገም ኣሎ እዩ ነዚ ንፍታሕ ዝኾነና እውን ኣብ ነብሲ ወከፍ ዘን ሃገራት እዚአን ወኪል ኣለውና ምስ ወኪላትና ክነራኽቦም ንኽእል ኢና ክረኽቡና ጥራይና ንዕድል ብዋትሳፕ ማለት እዩ ብሓፈሻ ግን ዝኾነ ሰብ ንሓደ ስልጠና ነቲ ሓደ ክህቦ ክእል እቲ ሓደ ከዓ እቲ ሓደ ክህቦ ክእል እታ እንኮ ክገብራ ዝኽእል ጥራይ ነታ ስልጠና ግዛእ ኣቢሉ እታ ኢሜይል ፓስወርድ ናይታ ኣካውንት ጥራይ ዝህቦ እምበር ከምቲ ንዑ ተኸፊታትሉ ዘላ ንዕኡ ትኸተሉ እያ ወርሓን ዝፅርሖ ነገር ወይ ትኸስሮ ነገር ስለዚ ባይ ጊፍት እያ ፅቡቅ እዩ ብፍላይ ብኮምፒተር ድማ ኣባና ቁሩብ እንታይ ነይሩ ዝከረንሲ ዋላ ሆምወርክ ተዋሂብና መምሃራና ነይሮም ኣነ ዝከረኒ ናይ ዝምህሩኒ ነይሮም ትምህርቲ ኮምፒተር ከዓ ካብቲ ቤት ትምህርቲ ምስ ወፁስ ትምህርቲ ኮምፒተር ናይ ውልቆም ነይርዎም ማለት እዩ ፕራይቬት ስኩል ነይርዎም ሕጂ እንታይ ይብሉና ነይሮም ከምዚ ክተብሉ ከለኹም ተማሃሩ ከምዚ ዕድላት ኣሎ ከትኩም መፂኹም ተማሃሩ ይብሉና ነይሮም ሕጂ እቲ ኮምፕሌን ንገብሮ ኩሉ ግዜ ክላ ንገንዘቡ ክብል እኳ እዩ ንብሎ ነገር ኣሎ ተረዲሓኒ ሽዑ ከምኡ ንብል ነርና ኣነ እውን ሓደ ካብኦም እየ ማለት እዩ እቲ እሶም ዝብልዎ ዝነበሩ ግን ንዕኦም ረብሓ ዘይኮነ ግን ንዓይ ረብሓ ምዃኑ ማዓሲ ተረዲእኒ እንድሕር ኢልካኒ ስደት ምስ ወፃኹ ማለት እዩ ኣብ ስደት ምስ ወፃኹ ሱዳን ምስ ወፃኹ ስታ ቀዳመይቲ መራኸቢት ትገብራ ኢንተርኔት እያ ነይራ ሳኻ ያሆ መሰንጀር ነይራ ከምዚ ሎሚ ብዙሕ ነገራት ተኸፊትሉ ሕጂ ያሆ መሰንጀር ነይራ ሽዑ ኣብ ርእሰይ ዝመፀትኒ ነገር እንድሕር ነይራ ቀዳመይቲ ዝመፀትኒ እታ መምሃራን ዝብልዋ ነበሩ ተማሃሩ ክጠቕመኩም እዩ ዝብሉና ነበሩ ሓቆም ባዮም ሽዑስ ከምዚ ኢለ ይላገፅ ነይረ ሕጂ ግን እታ እንኮ ዘላስ ንዑ ባርኢኑ ክብል ጀሚረ ማለት እዩ ርአያ ነይረ እንተዝኸውን ግን ኣትሊስት ቤዚክ ሒዘ ምፀናሕኹሞ ኣብኡ ምስ ወፃሕኩ ከዓ ኣይምተሸገርኩም ሕጂ ከምዚ ዓይነት ብፍላይ ሎሚ ድማ ነፍሲ ወከፍና ቴሌፎን ዘይብሉ ሰብ የለን ኩሉ ቴሌፎን ሒዙ ዝጓዓዝ ዘለናዮ ግዜ ማለት እዩ ብኦንላይን ምዃኑ ድማ እሞኻ ቦታ ናይ ዋይፋይ ምህላው ጥራይ ዘገድስ እንድሕር ኮይኑ እቲ ኮርሳት ክንመሃሮን ክንጥቀመሉን ኣለና ባህሊ ኣነ ስለዚ ፅቡቅ ትምህርቲ እዩ ምናልባት እውን ነቲ ዝመሃር ጥራይ ዘይኮነ እውን
كمو كلت مويا وزلوون أفتناتهم ويب سايت اتناتو مويا اتناتو خيلتك كزرقح خمس خيلك بتزاواري كلنا نتكلم لنا اتم مويا زلنا إلا نبلكا اتناتنا حجنيو أبجزانا تراجع حجنيو ويكافلتنا أب نفسنا بيننا تراجعنا زلنا أفتناتهم ويب سايت سعيناون نحناون حاده اتي مويانا كن مهرول لنخيل كلايكا أتاو نرخبول لنخيل مالتي سلازي تعدلات نخلي نتتقام تراي زيكونه نتي كمهر زدل سبن نهراليون بزقات امزي ابزو ويب سايتهم ناسكم كستاي تمرت صعينكم ناتكم ما ياخت مهرلون ناتكم كا بتي ناتكم تدليوها انكم ترخبوا منقدي سلازي كلكم كتتتابع زغباكمي سلازي كفل حوي اتزخفت كايو قليل نجر ايكونه بعين ربحا خنريو خلنا مخابز زلنا غزي وان تكنولوجي سلازخونون نايو حقي كدنا يغباك بوتا خاون بوتا زلخايو بوتاون ابزلو خيلكا كستاكي غبركا خوما عينت كتحسب كلخ نايو حقي كتمسغن زغباك نازيوم كمزيوم زعما مسلو دما كمز عينتات نطفتا زنوت في حواتنا دما كنتابعوا من نحر كوينا اتناتهم سرحات زسرحو افتناتهم ويب سايت اتينا شيركن غبرلهم كلنا زرانا يو زتمهرنا يا نجر اتا كومنت خنصحفلهم كلنا نعوم سب كم زريا زلو سب مهار كم زلو حانت نجر تا خافتي نعوم كتعبيهم مورال كتكونوا متخيل معناتي لعدتي زخونه نجر كم عينت تمرتاوي موياو زلو سب نهرمتي نتناتو نخعبي انتي نقبروا لنا اتا شير كنقبروا لنا لايك كنقبروا لنا كومنت خنصحفلهم كلنا زتابع نجر كاوز عبي كفليت يلن سو نتي كم زغبركا تزلو فلطت نخكافلنا اتناي وشت نخهبنا تحويش يذهبك مالتي مخنياتو انتي زبل زمهره دلو تمرتس سبب يسمعلي زمهره دلو تمرتس سبب تقمل يلو انتي مورك سرح يتابعي مالتي سلازي كتمسغونن كتتابعن يغباكم يكفل حوي اسكي منالوات قالون ቋንቋታት እስኪ ብዙሕ ቋንቋታት ሪኢ ኣለኹ ኣብ ውሽጢ ዌብሳይት እንታይ ዓይነት ቋንቋ እዩ ዘማልእ እቲ ኮርሳሲ ብዙሕ ነገራት ዝተጻሕፈ ሪኢ ኣለኹ ኣነ ኣብ ምስኣተው ባዕልኻ ስለ ዘለኻ ግን ሕፅር ኣቢልካስ እንታይ ዓይነት ቋንቋ ይኹን ክራይቴርያ መማልኢ ወይ ነቲ هو بالكعيو زخنا قاوقا أننا نبدأنا قل حفشاوي نحجي كمجمل إن حسنا زلنا بتكورسات بقامقا تيغرينيا تيغري بلين كمون إنجليش كقرد مدر جيرنا لنا مالتيو قل توسع قامقاون دلي يساب بس دلي يخارب خليت أقاميون قل نحنا بلاتفورم كابت عانين بيج مالتي زيان 4 اللغة بزيان 4 زخنا سب زخنا سلطنا خدال خليو قل كابت واتسعون زخنا قدب يقولون كبير يتواتو زين كم صحف هذا زي مثلا قنقات زخونه سبسب بزي سلطناس كداري يخدم معناتيو تي قد علامه ما خمسه قد مزبلكو زخونه سب بقنقا ادي وي بس زملكو قنقا سينا تمرت رخوز طراي نا قنقاس بزح قدي برنامج يا تبات يا زي انت دا تذكيراتن كفل حوي ابزناي زي ابناي دغه خنريا خلنا ماغازين زبحال الله جيت ماغازين كانتاي حاده مع الموياسي اتناتو كيلت بحزر زباله بعين السلم بصحفنا قريبامسي ابزخونه ستورات كناتو خلنا نريو ناي مغبي نحريلكا ناي مغبي كنجان الله كل انتن ليست سريع يوصونو ما تمصحف تشيط مالتي سو ابانا كن انتي نغبرلو زناتي دا إلنا نقالو لينا تخيلتنا مالت እዚ ዳ ኖርማል እንዲ ንብልሞ እትናትና ግን ንኻለ ሰብ ከም ዝጠቅም ግን አይረዳእናኒ ማለት ሕጂ ሕጂና ያው ኮፍ ንብል ዋላቲ እዚ ዳ እንታይ ኖርማል እንዲ መንክሪዮ ኢሉ ካገለ ሰብካ እቲ ዘለዎ ሕዝዎ ኮፍ ይብል ክንሪዮ ከለና ግን ኣብ ስቶራት እንድሕርከና ግን ሓደ መዓል ኤክሳይሲ ዋላውን ንብረት ገዚኡ ኣብ ገዙስ ኢንስታል ንኽገብራ እንድሕራ ሸጊራቶ ድሕር ነዊሕ እንድሕር ፊግራ ገይሩ ከመይ ገይሩ ኢንስታል ከም ዝገብራ እንታይ ይሰርሕ ብዛዕባስ ቪድዮ ይሰርሕ زياس كم زياس ما كم زيان أبياتني نيراسي من الوقت بحجة تجوز إن حرام لهم سي يتأكيز أب كم زخوين أتاني حيلوس شري قبل مالتي الجا وانا خل لما زلوا ودما كل جزء تيك لزلوا علني كم زخ إلي أنا ختبلسي بتي أتعب يعني أنا حنا خمسين أور خوين يسمعنا كعب زلوا أنا جرجن يا ذكر أنا جرز بعلي لن إشتي زبال نجار لن إتمويانا إتنخلو مايا سو كيف لحونا زي لو معلتي بنازلو أفت سوفت وير كنمهرلو نخيل نجارات النهرالي زخونة موياوي خيل زلوسة زخونة فلت زلوسة
أفتناتهم كونتاكت غير بتناتهم كرايتيريا زمالو نعوم ماليو اتناتو خيلتن فلتاتن شركة قبل الزخيل من قد بزقاتامي كلهم عدوماتهم كفل حاونا كترخبون كتزارربون تزلكم مياو تمرتدي كتمهرون تدليلو من قدي عدلات كفيت الله أبزها اللهم هاليهم يا يرخبوا ما تزلكم ميا خا تتقملوا من الوقت اسكي كفل حوي قال مسانا خلاتنا حالف الله كل جزء أبي وات فلايك أمستناتنا قال انت يلنا خا تي حركوت كوت نايم بال بتازلاتك كان نايم مهاز نايم فتاركا إذا خات حدا زعبينا نجراتي مالتي من الوقت كافتي كورساتكم اسكي زقاتهم كل جزء الله عندي انتي جنبرتي نمبر فتصمتي كنا أف كم زيتات كجبر زلوا وسب انتايو كورس ممهار ترايد يكونه مجمار ترايد يكونه كافت زقات ماكم زخنة مسنا خلات النهرالي ويكرم الله وتلو في سرحات سب كفلت زلوا انتاي هو حجي بزح بخلته حجي قدام احنا بخلته وانينا نخيل نعمل ممهران سب موياز زب المدب لنا نتمهارز بالمدبون لنا حجي بغلتي وجن كاي قاتمنا يو زخانة بدهوتات يقاتم يو حدا كاب مس ممهران زقاتم بدهون تايو بزح جيزي أبزي خانة مويا زخانة سبب زخانة مويا كلت كله خدي أبزي خانة عودي كلت كله خدي جن حدا نجر بزح جيزي أبنا ترفنا بتم مهارات ويس أكلات مالتيو أب مس تكنولوجي زلوا زمدنا مالتي جدا ممهرانسي مس تكنولوجي زلوا زمدنا قرب تحد زبالة قبل خير مالتي دفيرها معناته وي تكلت هاللوم ويا مكنبار كلتي هاللومن مكنبار كلتي زي بقولهم كأبتي نخالة أب أفريقيا زنبردي ويا بكالة بعسر صريحو خدالو لمسخل كلتو نايكمو ما نجي قبل نحوك أنا برلي كم زي ورا يقبلوا ونشجروا يرداني مس حسرات جزية مس كل نجار جن مس كل نجار نترى نكله إتي ناي تكنولوجي نجار سي كم مويا دقاس كم باي ديفولت كنقبله يقبلنا كم زي كم نور مالتي كم يقبلوا كم نور كنقبله يقبلنا سلام تاي إتي هو أو نتمركز خوي ولا حدا بلانبر واتساب سيلو دخل نقدر سدد له هو نتي مانجر ريبورت خبر ولا هو انت كم سر حتى كم زي سرحان درجة كل نقدر سي كارت ورقة داتا عليها خات خير الله ستيل ورقة ولا انت هلا وقت أبتدأ على درجة وديو أبتدأ على درجة جدا كمبيوتر تأتوا يعتبر دايما هجي مس كم زي تناي مقنبار فيديو ديو تناي مقرح فيديو ديو ويون تناي مقرح دمس ديو تي حبرتها ممحلات كإلت ديو السنترجية كدالي خامن حلاف ديو نعم السخات حدا سب النحجان عملت باقباون تسبهالو أبتو ويب سايت ناتيسي زخونا جيجا زيرو خبص كخفلوم مالتي حجيت زرخة سب داي قبلك ريبورت كله نتاع ويب سايت كلها ريا مسرعية نعي ريبورت كبير نخلو سغلو ولا حنتي يبلان بكات بغاسري حاي يكون نفانون تايدا كومبليت ريبورت كقرب اللي عنه سنترجيرو أبزن صبو أبزن قولو زيان يلو بسنترجيرو أداليو حدا فورم كبن حجي انتهي مالتي سروحي كوانا سنترج مدراو قل تيوات بخومي يخي يسلز خانا كومي يتبن أنا خان تا ريبورت ريه تقبليها إليه فرم الله وي ملكة قبل الله ودي على شيء صراحة عتينا حجي انتهي قبل ليه تكنولوجي ساعاتوني أي بحالي زخانا قرسي كأتو يخدي أبقل أقدامي حجي أتون خونه قل أبقل أقدامي كأتو يخدي سلازي أتون ممهران التي نابنا تكنولوجي نتبسي قرب أتو كبلو اللو مالتي كم زي قرب سي كدفول اللو مالتي انتهي يوخا أزيخا كدنا يكون ماستر ناي كنابر فيديو ماستر ناي فيديو ناي فوتو مكنابري ويون زبلت نقر تقبر زبلت ريكارد تقبر بزحهم قدنا يكون نعم مبعتاوي ناي مكنبار مبعتاوي ناي فوتو إديتين مبعتاوي ناي ريكارد مقبار أجوالا تريم يخا أبزو خان تريم يخا أتي أبت فيديو زقربو أتي زقربو مالتي فورمال على بابسوهم ويدما تزراربوهم ويتقول نجر ولا تمويا حليهم كله جن أتي فيديو زقبر كل جزء نغرق مخانس حال جزء بزح حق ملء توان مالتي تاي مالتي زقنا سب أتي هو نابكم مسلزمة بقى صراحة فورمال كتير كان قدني حدا ستايسي حدا زبز حق زي فورماناتو بخمي عن فولتو بتي على بسخداونتون قبل على زي بارنيت أي قبر تزحيز ولا مسارحي
حرساي مقام دلاليو جنس جيرو تصبق دان ستا جيرو مچم بادلا جيرو مچم حرسايو سي اينبلنا بلمد معناته سلمداي سنت مو يوسك مسلو له حقي حجي اتينا اونلاين كازي اونلاين فيديو ريكورد مقبار مسكالات مزراب لايف زوم اتي خمسو مزراب سي مويا يكون كم باي ديفولت كم لمود جيرو بوست كلو معناته لزخونه سبسي ابزوم دي اخيبا تغير لهم مستم مسارحتهم زخونه فيديو غبرنا دي ميلمو وي ريبورت اوربلنا دي ميلمو بمايكروسوفت شيت جيرو وي ما خمسه مايكروسوفت اكسل جيرو مايمين جيرو ريبورت كاوربلهم تحايتهم زخونه زتحاتو ነገር كغبرسي مبعتاو زخونه ማለት كم بعد بي دي اف فلط ولا فورم كميكا تدالو ميكا تمل زخونه ነገር سي كفلط ولا كم ግቡ ኮይኑ ስለ ዘሎ ማለት ለዚ እዚኣ ሓንቲ ነገር እቶም ሰብ ሞያ እቶም ዝኾነ ሞያ ዝነጥፉ ሰባት ክሕዝዎ ዘለዎ ማለት እዚ ሓደ ብዙሕ ግዜ ዘብለና ደሎ ማለት ካልኣይ ድማ ናብቶም መምሃራን ማለት ኣይ ሚን ናብቶም ተምሃሮ ማለት ብዙሕ ግዜ ሕጂ ኣብዚ ኦንላይን ስለ ዝበሃል ጥራይ ዝፈኾስ ኮይኑ ይስምዓና ኦንላይን ኦፍላይን ኩሉ ሓደ እዚ በኣካል ስራሕ ዝኾነ ሞያ ሂድካ ኣብ ዝኾነ ቤት ትምህርቲ ተምሃሮ ኣብ ዝኾነ ክላስ ተምሃሮ ሓፂር ስልጠና ይኹን ዝኾነ ማለት እዩ እዚ ብኦንላይን ኩሉ ሓደ እቲ ፍልሊ ኦንላይን ምዃኑ ጥራይ ሕጂ እዚ ክብል ከለኹ እንታይ ማለት እየ ዝኾነ ሰብ ነቲ ናይ ኦንላይን ዝፈኾሰ ኮይኑ ይስምዖ እንድሕር ዳ ናይ ምባእታዊ ኮምፒተር ትምህርቲ ትመሃር ኣላ ኮይንካ ኣብዚ ጎረቤትካ ዘሎ ክላስ ምስቲ ኣብ ኦንላይን ተወዞ ሰሚ ትምህርቲ እሱ እዩ ግን እቲ ፍልሊ እቲ ኦንላይን ምዃኑ ስለዚ ከምቲ ኣብቲ ክላስ ኬድካ ፀዓሪ ክትሕልፎ ዝግባኣካ ፀዓሪ ከም ዘድልየካ ኣብቲ ዝኾነ ስልጠና ተወስዶ እውን ኣብ ግምት ከእትዎ ኣለዎ ማለት ዝኾነ ሰብ ኣነ ስጀሚርካ ሕጂ ኩሉ ግዜ ቅልል ዝበለ ከምዚ ኦንላይን ኮርስ ተባሂሉ ስቁር ፎከስ ዝበለ ወዘ እንድሕር ፎኪስ ኮይኑ ስልጠና ውሕቶ ኮይኑ ኦኬ ግን ሞያ እንድሕር ኮይኑ ትምህርቲ እንድሕር ኮይኑ ፎኪስ ባል የለን ግዜኻ ከድልየካ እዩ ምስተዋዕልናትካ ክሓትት እዩ ብዙሕ ነገር ክሓትት እዩ እንታይ ማለት እየ ኩሉ ግዜ ነቲ ስልጠና ረኣዮ ቅድሚ ዝኣገረ ሕተት ፍለጥ ቅድሚ ምውሳድካ ፍለጦ እንድሕር ንዓኻ ዝምችእ ኮይኑ ፅቡቅ ኮይኑ ንዓኻ ፅቡቅ ደረጃ ከሰጉመካ ዝኽእል እንድሕር ኮይኑ ስለዚ ኣትሒትካ ትሪኦ የብልካ ማለት ዝኾነ ሰብ እዚኣ ካብ ነፍሲ ጀሚርካ ኩሉ ግዜ ኣትሒትና ንሪኦ ትሑት ትፅቢት ንገብር ቀልጢፍና ንክውዶን ናብ ስራሕ ዓለም ክንኣቱ ብኡ ድማ ልዑል ትፅቢት ንሓድር ማለት እዩ ስለዚ በቃ ዳርጋ በጃኹም ክብላ ይኽእል ነዞም ምሳና ዝመፁ ኣባና ድመፁ ልዑል ትፅቢት ክሕድሩ ኣይደልን ማለት እዩ ልዑል ትፅቢት ዝበሃል ክሕድሩ የብሎም ሎሚ ኮርስ ወሲዶም ድሕሪ ሰሙን ስራሕ ኣጅሙር ተሓስቡ ሰልዮም ከምኡ ድበሃል ኣይሰርዕን ዝኾነ ሞያ የለን ከምኡ የለን ስለዚ ናቱ ዝኾነ ሞያ ናቱ ግዜ ናቱ ትምህርቲ ናቱ ዝኾነ ነገር ይደሊ ስለዚ ምስትውዓል ይደሊ ተመክሮ ክደሊ ልምምድ ብብዝሕ ደሊ ስለዚ እዚኣ ብዙሕ ሰብ ጌጋ ይዝርዳ ቅልጥፍ ኢሉ ውፅኢት ይደሊ ቅልጥፍ ኢልካ ውፅኢት ዝበሃል ግን የለን ወላ እውን ኦንላይን ይኹን ያሬታ ወላ እውን ኦንላይን ይኹን ኩሉ ግዜ ዓቕሊ ትዕግስቲ ይሓትት እዩ ማለት እዩ እዚኣ ንብዙሓት ንፅልቲ ክትከውን ደልያ ብጣዕሚ ብዙሕ ሰብ ከም ዝበልክዎ ኣብ ሒዱ ስለ ዝሪኦ ቀልጢፈ ክውዳእ በቃ እዚኣ ከምሰ ገብረ ኢሉ ልዑል ትፅቢት ሒዙ መፅእ እሞ ተሓርካ እቲ ክውነትን እቲ ትፅቢትን በበይኑ ስለ ዝኾነ ፍራስትሬት ይኸውን ይኻሊ ከምዚ እንታይ ይኸውን ማለት እዩ በቃ ቀልጢፉስ ይስልችዎ ወይ የፅልኦ ማለት እዩ እዚ ክኸውን ከሎካ እቲ ዝገደደ ማለት እዩ ንሕጂ እውን ካልእ ከምኡ ክወስድ ኣይተባባዕን ስለዚ ቅድሚ ምውሳድካ ምርምር ርአ ፈትን ከመይ እዩ ሕተት ዋላ ትምርምር ማለት እዩ ምስ ወሰድካዮ ከዓ ዓጢቕካ ግዜ ሂብካ ተኸታቲልካ ክትውድኦ ፅቡቕ እዩ ምክንያቱ ንሪኦ ኢና ብዙሓት ኣይኮኑን ኮርስ ዝውድኡ ብዙሓት ይወስዱ ግን ብዙሓት ኣይኮኑን ዝውድኡ ክውድኡ ኮርስ እውን ንሕና ቀፃሊ ኢሜይል ንሰደሎም ከምዚ ባ ግበሩ ከምዚ ኣባ ንብሎም ነቶም ብፍላይ ኣብቲ ፍሉይ ትምህርቲ ዝኾነ ማለት እዩ ብፍላይ ከም በዓል ፕሮግራሚንግ ኤችቲኤምኤል ፓይቶን ይርዳእና ምስ ስራሕ ምስ ኩሉ ነገር ንዕኦም እውን ይከብዶም እዩ ክመሃሩ ካብ ሓደ ወገን ከዓ ስለ ዘለዎም እዮም ኮርስ ወሲዶም እምበር ምስ ኩሉ ነገር ይርዳእና ይከቢድ እዩ ግን ኣብ ሴም ታይም ከዓ ቅድሚ ምውሳዶም ክሓስቡላ ኣለዎም ዝኾነ ስልጠና ሓፂር ዝበሃል የለን ግዜ ሂብካ ክትውድኦም ክትላመዶም ኣለካ ማለት እዩ እዚአን ክልቲአን ኣብ ምምሃራን ተምሃሮን ብብዝሒ ከም ብድሆታት ዘጋጥማ እዩ ማለት እዩ ያ ቴንኪዩ ክፍለ ሓወይ ናይ ብሓቂ ቀሊል ነገር ኣይኮነን ከምዚ ኩላህና ንብሎይ ሓውና ኢሉሲ እዚ ኩሉ ዓይነት ሞያ ሒዙ እሞ ከዓ ከምዚ ወቃዕቲ ሒዙ ዘን ዓበይቲ ሜድያታት
ስለምንታይ ቆላሕታ ዘይገብራሉ ኢሉ ሞ ሓቂ ኩሉ ግዜ እንታይ ኣሎ ኣብዚ ሰዓት እዚ ብፍላይ ከዓ እትናትና ኩሉ ግዜ ምስቲ ዋሕዚ ኢኻ ትኸይድ እቲ ዋሕዝናትና ከምዚ ሞያዊ ወይ ከዓ ቁም ነገራዊ ትምህርታዊ ሓዘል ክኸውን ከሎ ብዙሕ ሰብ ኣይከታተሉኒ ከምዚ ትላገፅ ዘለኻ ለባም ዝበሃል ዘረባ ኣሎ ንዓይ ክሳድ ትገብረኒ ግን ኩሉ ግዜ እንታይ እዩ ኣብ ፅቡቕ ነገር ኳሊቲ ብዝሒ ክስታይ ኣይኮነን ዝብል እምነት ኣለኒ ኣጋጣሚ ቅድሚና ዝምፃናስ ሓንቲ ቪድዮ ነይረ እንታይ ትብል እሳ ድማ ሲ ሓንቲ ኣምሬላ ንኽትገዝእ ሲ ስለምንታይ እዩ ትዋጋታታ ዝፈላለ ኢሉስ ክስታይ ገይርዋ ሕጂ እታ ኣምሬላ ሰርቪስ ናታ ሓደ ዓይነት እዩ ግን እንታይ ኢሉ ኣነ ዝኸፍሎ ምክንያት ሓደ ብብዝሒ ክገዛእ ክእል እቲ ካልኣይ ከዓ ብውሕድ ግን እታ ትጥቀመላ ንዕኡ ግን ክተፅልሎን ክስታይ ክተብሎን ትኽእል እያ ኢሉ ግን ኢሉ እሱ ክንደይ ሰብ መፂኒ ዘይኮነ ክንደይ ሰብ ተጠቒሙለይ ከዓ እሱ ትባሊናተይ ኢሉ እቲ መን እዩ ዝገዝኦ ዘሎ እምበረ መን እዩ ተጠቒሙሉ ይኮነን መን እዩ ነቲ ንብረሲ መን እዩ እቲ ክቡር ገዚኡ ዘብል ዘሎስ ንምንታይ ረብሓ እዩ ክብሪ ዝኸፍል ዘሎ ማለት ስለዚ ኩላህና ክንመሃረሉ ዝግባአና ኣብ ከምዚ ዕቤት ክንርኢ ከለና ከምዚ ዓይነት ሞያ ከምዚ ዓይነት ክእለት ዘለዎም ኣሕዋትና ክርከቡ ከለዉ ካብ ነብስና እያ ትጅምር እንታይ ክንገብር ኣለና ንዖም ክተባብዑ ኣትሊስት እስከ ዋላ ዞም ኣብዚኣ ዘለናሲ ሸር ንግበራ እስከ ናብቶም ካልእ ኣሕዋትና ዘለዎ ኸማሲ ነዚ ክሰምዕዎ እሞ ዘይፈልጥዎ ንክፍላሓውና ዘይፈልጥዎ እንድሕር ኣልዮም ሎም መዓልቲ ክፈልጥዎ እሞ ኣብ መደቀሲኦም ከይዶምሲ እታ ክፍላሓወይ ዝብላ ዝነበረሎም መዓልትስ ኣበይቲ ሓቢኣትኒ ነይራ ኣይውሽ ኣይነው ቅድሚ ሕጂ ፈሊጥ እያ ክኸውን ዝብል ሰብ ክህሉ መታን ኩላትና ሸር ንግበሮ ኣብቲ ናትና ፌስቡክ ድዩ ኣብ ቲክቶክ ዲና ንጥቀም ኣብ ዩቱብ ዲና ንጥቀም ሸር ንግበሮ ላይክ ንግበሮ ኣብቲ ናቱ ከዓ ፒን ገይረልኩም ኣለኹ መፍትሕ.com እያ ትብል እታ ናቱ ዌብሳይት ድማ ክትረኽብዋ ትኽእሉ ኢኹም ንእሽተይ ሕጂ እውን ንእሽተይ ምናልባት ደንጊኹም ድሕርኩም ዝመፃኹም ክትህሉ ስለ ትኽእሉ እዛ ናይ ክፍሊ ሓውና ዝብላ ዘሎ ብተግባር መታን ክትርእዋሲ እዛ ቪድዮ እዚኣ ክፍሊ ሓወይ ንእሽተይ ናይ ሓደ ዳዊ ዕረፍቲ ክበክያ ማይ ክትሰቲ ዘለካ ስታይ እውን ካልእ ክትውስኸና ኢኻ ቀሊል ስራሕ ኣይኮነን ቀሊል ሞያ ኣይኮነን እዚ ሒዝከያ ዘለኻ ግን እንታይ እዩ ናይ ኩላትና ተራእዩ ናይ ኩላትና ግደ እዩ ብፍላይ ድማ እቶም ተጠቀምቲ ከምዚ ክንምሃር ከለና ንዓና ረብሓ እዩ ንሕና ተረባሕቲ ኢና ኣነ ክምሃር ከለኹ ክፍሊ ሓወይ እዚ ሞያ ናተይ ናይ ክስታይ ቤት ትምህርቲ ይከትኩን ካብ ዩቱብ ዝተምሃርክዎ እዩ ሞስትሊ ማለት እዩ ብዘይ ምግናን ሞስትሊ like 95% ናይ ዩቱብ ናተይ ሶ ከምዚ እሞ ከዓ ብቋንቋና ዝምህሩ እንዳሃለዉ ከለዉ በትን መልክዖ ቋንቋ በትን ዝዛረቦ ቋንቋ ኣብ ከምዚ ኣቲኻ ከምዚ ጠውቅ ከምዚ እንድሕር ጌርካ ከምዚ ክትከውን ኢኻ ዝብለና ነገር እንዳሃለዉ ከሎ ግን ዋይ ክንምሃር ዘይንኽእል ዋይ ኣነ ሎም መዓልቲ እታኒ ንሻሂዳ ሓሰብኳ ምስ ዕሩኽተይ ምሳሕ ከምሳሓዳ ሓሰብኩ ኮርስ ደይገዛ ኣትሊስት ኣብ ርእሰይ ክትቅመጥ እያ እታ ዝዛናግዓላ ንሓንቲ ሰዓት ንክልተ ሰዓት ክትሐጉሰን ትኽእል እያ ግን ሓላፊት እያ ማለት እዩ ስለዚ ክፍሊ ሓውና ማይክሰት ንእሽተይ ክነፍቅደሉ እሞ ኣይንሰደን ኢና ሎም መዓልቲ እዚኣ ቪድዮ እዚኣ ክንሪኣ ሓንሳብ ክፍሊ ሓወይ መፍትሕ ኦንላይን ኮርስ እንተምሃሮ ዘድሊ ብዝተፈላለዩ ሰብ ሞያ መምሃራን ኮርሳት ቀሪባ ጆባእ ትብለኩም ዝደለኹሞ ዓይነት ሞያ ፍልጠት ክትቀስሙ ምስ ትደልዩ መፍትሕ ይኹን ምርጫኹም ኣብ መፍትሕ ሓንሳብ ኮርስ እንተወሲድካ ንገደብ ዘይብሉ ግዜ እቲ ኮርስ ናትካ ኮይኑ ብተወሳኺ እውን ኣብቲ ቀጻሊ ዝሕደስ ወይ ዝፀዓም ቪድዮታት እውን ክትሳተፍ ዘኽእለካ ሙሉእ ፍቓድ ኣለካ መዓስ ዝጥራይ ኣብ መፍትሕ እቲ ኮርስ ምስ ዛዘምካዮ ፈተና ወሲድካ መሕለፊ ነጥቢ ምስ ትረክብ ናይ ስልጠና ከም ዝወሰድካ ዝሕብር ምስክር ወረቐት ማለት ሰርቲፊኬት ከም ትወስድ እንተሓበርናካ ኸ ኣብዛ ኣይንዕርፍን ኢና ብውልቅኻ እንዳረኸብና እውን ዝደለኻዮ ሓገዝ ከነበርክተልካ ከም እንኽእልከ ትፈልጥ ዶ በሎም ክንነግረካ ንዘለካ ዕቤት ሞያኻ ወይ ንምጅማር ዘለካ ሞያ መፍትሕ ይኹን ምርጫኻ ተምሃሮ ሓንቲ ኮርስ ክንወስድ ኢሎም ክልተ ኮርስ ይወስዱ ክልተ ኢሎም እውን ሰለስተ ኮርሳት እዮም ዝወስዱ ዘለዉ እዚ እኹል መረዳእታ እዩ ንዓኻ ኣብ መፍትሕ ዝወሰድካዮ ኮርስ እቲ ቪድዮታቱ ኣየነይቲ ወዲእኻያ ኣየነይቲ ኸተሪፋትካ ዝሕብር ኩሉ መሳርሒ ኣለና እዚ ጥራይ ኣይኮነን ንኣብ ኮርሳትና ዘለዉ ቪድዮታት እንተደሊኻ ኣብ ሞባይል ኣፕሊኬሽን ናውሪድካ ኣብ ዝጥዕመካ ክትከታተሎ ይከኣል እዩ እንተደሊኻ ኣብ ኮምፒተር ወይ ታብለት ኮታ ኣብ ዝደለኻዮ መፍትሕታት ነት ኢልካ ብምእታው ክትከታተሎ ትኽእል ኢኻ
ዝኾነ ሕቶ ርእይቶም ዝህልወካ እውን በዛ ብስክሪን ዘላ ቁፅሪ ብዋትስኣፕ ወይ ብቴሌግራም ጽሓፈልና ክንምልሰልካ ድልዋት ኢና። መፍትሕ ኦንላይን ኮርስ ብድሓን ምፁ። ያ እዚኣ ክንሰምዓ ዝፀናሕና ኢና ካልእ እቲ ናቶም ትምህርዎ ትምህርቲ እውን ኣብኣቲና ፒን ገይረልኩም ኣለኹ ናቶም ዌብሳይት መፍትሕ.com ኢልኩም ኣብኣትኹም እቲ ዘድልየኩም ኢንፎርሜሽን ክትወስዱ ትኽእሉ ኢኹም። ክፍሊ ሓውና እውን ኣብዚ ስለ ዘሎ ሕቶታት እንሕራልኩም ኣብ ናይ ቦታ ኮመንት ተጻሓፉልና። እዚ ኩሉ እዚ ኢማጂን ኣይ ዊሽ ማለት እሱ ኣብኡ እናሃለዎ ከሎ እሞኻ ኣብ ኣፍሪቃ እናተቐመጠ እቲ ናይ ዋይፋይ ኣለዎ መሳለጥያታት ኣለዎ ናይ ግዜን ናይ ቦታን ኣለዎ ኮምፕሌን ንገብር ከምዚ ዝበሎ ምስኣቶ ክየርክበሉ ንብል ምስኮትኩ የርክበሉ ንብል እቲ ንጽበዮ ፕሮሰስ ናበይና ብዘየገድስ እታ ትምህርቲ እንድሕር ተማሂርና ሞያ ኩሉ ግዜ ኣብ ርእስና ዝኣቱ ሞያ ምሳና ሒዝና ኢና ንኸይድ። ገንዘብ ጥራይና ሒዝና ያደይ ንኸይድ ገንዘብ ኣብ ገሊኡ ክተርፍ ክእል ወይ ከዓ ሸርፊ ናይ ተዓዲ ክውሕድን ክበዝሕ ንኽእል እዩ ማለት እዩ። ሞያ እንድሕር ኮይኑ ምስታ ነብስና ስለ ዝኸይድ ኣብ ዝኸድናዮ ዓዲ እቲ ተማሃርናዮ ክንሰርሓሉን ክንነጥፈሉን ንኽእል ኢና። ስቲል ከማን በዚ ሎሚ ብዙሕ ነገራት ኣሎ ዝስራሕ ክፍሊ ሓወ ኦንላይን ኮይኖም እቲ ሞያ እንድሕር ፈሊጦመስ ዋላ ኣብቲ ዘለዎ ዓዲ እናተቐመጡ ከለዉ ክሰርሕሉ ዝኽእሉ መንገድታት ብዙሕ ነገር ኣሎ። ኣብዚ ሎሚ እቲ ቲክታክ ንብሎ ናይ ፀወታ ናይ ሳዕስዒት ናይ ገለ ኮይኑ ጥራይ ዝመስለና እውን እኮ ሎሚ ክሳብ ናይ ዩቱብ ደረጃ ዘለዎ በፂሕ ኣሎ ቲክታክ ማለት ክንሪኦ ከለና እዚ ትምህርቲ እዚ ናይ ባሓቂ ሓጋዝን ጠቓምን እዩ ንኩላትና ክንፈልጦን ክንመሃረሉን ካብ በዚ ኣጋጣሚ ክፍሊ ሓውና ሎሚ ዘይትፈልጥዎ ሎሚ ነህለ ረኺብና ያለና እቶም መጀመርያና ንሪኦ ወይ ከዓ ቅድሚ ሕጂ ከምዝናተይ ርኢናዮ ኣብ ፌስቡክ ድዩ ኣብ ዩቱብ ድዩ መራኸቢ ብዙሓን ሕልፍ ንብሎ ነበርና ክሳብ ክንደይ ዕምቆት ኣለዎ ዝሒዝዎ ዘሎ ትምህርቲ እሞኻ ኣብ ኣፍሪካ ኣብ ግብፂ እናተቐመጠ ነዚ ዓይነታት ከዳሉ ምኽኣሉ ናይ ባሓቂ ክምስገንን ክተባብዓን ዝግብኦ እዩ ማለት እዩ። ስለዚ እቲ ክንረኽቦ ዘለና ምናልባት ኩሉ ግዜ ብዋጋ ንዛረብ ኢና ዋጋ ርትዓዊ ምስቲ ንረኽቦ ጥቕሚ ከመይ ይነፃፀር እዚኣ እስኪ ክፍሊ ሓወይ ታሕቲ ሓደ ሓውና እንታይ ሓቲት ኣሎ ዋጋ ርትዓዊ ድዩ ምስቲ ንረኽቦ ጠቓሚ ከመይ ምስቲ ንረኽቦን ጥቕሚ ከመይ ክነፃፀር ይኽእል? እወ ገረ ሓወይ ዛ ሕቶ ሪአ ኣለኹ ኣብዚና እምኒ ኮምፒተር ኣላትኒ እወ ልክዕ ንዓና ሕጂ ቀንዲ ብድሆ ዘላትና እዚኣ እንዲያ እዚኣ ኩያታ ቀንዲ ብድሆ ትኸውን ሕጂ ዋጋታትና ብጣዕሚ ርትዓዊ ክንብል ንኽእል ኢና ብዘይካ ሓንቲ 55 ዋጋ ኣለዋ ሓንቲ ድማ 80 90 ኣላ ዋጋ እምበር ኩሉ ትሕቲ 50 እዩ ናና ስልጠና ኩሉ ትሕቲ 50 እዩ ገሊኡ ከዓ ትሕቲ 30 እዩ ብጣዕሚ ርትዓዊ ዋጋ ክብሎ ይኽእል ኣነ ብወገነይ ምናልባት ሰብካ ከመይ ይሪኦ ወሳኒ እዩ ግን ንሕና ብመንፅርቲ ነዳልዎ ኢና ከምዚ ጌርናት ዋጋ እቲ ዕላማ ሕጂ ምናልባት እቲ ዋጋ ሕጅስ ብዘይካ ክልተ ኮርስ 50 ዝሓለፈ እምበር ኩለን ትሕቲ 50 እየን ንብል ኣለኹ እቲ ዕላማ እንታይ እዩ ርትዓዊ ዋጋ ብምድላው ብሉፅ ትሕዝቶ ኣዳሊኻ ካብ ተጠቀምቲ እምነት ምርካብ ኢና ንሕና ቀንዲ ዕላማና ማለት እዩ ምክንያቱ እምነት ቅድሚ ገንዘብ እዩ ገንዘብ ጥራይ ተደሊኻ ሕጂ ምናልባት ብዙሓት ኣሕዋትና እውን በዚ ነገር ብዙሖም ደስ ዘይበሎም ኣለዎ ማለት እዩ እንታይ እቲ ምክንያት ከዓ ከመይ ኣብ ካልእ ንሕና 100 $200 $300 ንሕተት ልዕሊ እውን ንሕተት ግን ኣብዚ 30-40 ከመይ ዳ እምበር ጥዑይ እቲ ኮርስ እምበር ዶ ናይ ባሓቂ እዩ ኢሎም ብዙሓት ሓትና እዮም እዚኣ ናይ ባሓቂ ዓባይ ጉዳይ እያ እቲ ምሕሳብ ሩሲ ኳሊቲ እውን ፀገም ከም ዘሎ ኮይኑ ይውድኦ ማለት እዩ ሓቆም እዮም ቅበሉ እዩ ከዓ ግን ክቕየር ኣለዎ ኮርሳትና ክቡር ተለኣ ኮይኑ ሃብቶም ኣብርሃ ፅሒፍካልና ዘለካ ሚን ኮርሳትና ክቡር ድሕራ ኮይኑ ፀሓፉልና ድሓን እሱ እውን ዝሓሸ ንገብሮ ንኽእል ኢና ግን ብመንፅርቲ ነቕርቦ ናይ ባሓቂ ርትዓዊ ክብሎ ይኽእል ማለት እዩ ንኣብነት ዛ ዝሓለፈ ዘቕረብናያ ስልጠና ዘቕረብኳ ኣነ 103 ከባቢ ቪድዮ ዘለዋ 22 ሰዓት ዘለዋ እያ እዛ ኮርስ ሕጂ ብ$44 $43 ኣላ ብ$43 ክቡር እንድሕር ኮይኑ ንገርና እሞ ምስ ዘለዎም ምሳይ መሳርሕተይ መምሃራን ተዘራሪብና እውን ካልእ ፍታሕ ንገብር ማለት እዩ ዕላማና ግን ፅቡቅ ዝኾነ ትሕዝቶ ኣሪብካ
ንሕና ንረብሓሉ እቲ ተምሃራይ ከዓ ነቲ ኮርስ ወሲዱ ዝረብሓሉ ጥራይ ስለዚ ርትዓዊ ክኸውን ተስፋ ይገብር ግን ብዙሓት መፂኦም ብሰንኪ እቲ ኣብቲ ካልእ ዝርእይዎ ብዙሕ ክቡር ዋጋ ኣብ ካልእ ዝረኸብዎ ናትና ሕሱር ኮይኑ ምስ መፅንሑ ንዓና ወይ እቲ ናትና ንብረት ከምዚ ሕማቕ ኳሊቲ ዘይብሉ ወይ ብሉፅ ዘይኮነ ገይሮም ዝወዝኡ ኣለዎም እዚ ድማ ሓቆም እዮም ግን ከም ቡዶ እያ እዚኣ ንዓና ኮይናትና ዘላ ብሰዓት እዚ ስለዚ እቶም በዓል ሓውና ሃብቶም ድሓን ንጎርና ፍረድዎ እንድሕር ከቢሩ ኮይኑ ንጎርና ኣብዚ ያ ኣብኣ ክምላኣላ ክፍለ ሓወይ እንታይ ኣብ ካልእ ዝኾነ ነገር ክንሪኦ ከለና ዋጋ ከማና ይንርእን ኢና ኣይርዳእንኒ ከም ልምዲ ግን ኣብቲ ናትና ግን እንታይ ንገብር ኢና እንድሕር ዋጋ እንድሕር ሕሲርናዮ ኣይፈልጦን እዩ ኣይክእሎን እዩ ዝብል እምነትካ ኣለና ኣብቲ ርእስና ንሓስቦ ዋላ እቲ ንዓይ ዘጋጥመኒ ብድሆታት ኣሎ ኣብ ስራሕ ሕጂ ሓደ ስኻ ነቲ ሕብረተሰብካ ከይተሃስዮ ኢልካ ትፈርሐሎ ሓደ ከዓ እስኪ እዚአን እንድሕር ንዓይ ክስታይ ገይረሲ እዚአን ኣኽላንየን ኢልካ ምስቲ ናትካ ታይሚን ክስታይ ትገብረሎ ማለት እዩ ኣብዚ ክንርድኦ ዘለና ናይ ብሓቂ ክንዱ ዓይነት መስዋዕቲ ከፊልካ ነቲ ዝሰርሕ ዘሎ ሰብ እውን በቲ መንፅር ክፍሊት ክንሪኦ ከለና ኣታዊ የብሉን እንታይ ዳይ ትገብር ዘሎ እቲ ናቱ ስራሕ ዳ እዩ ዘላሊ ዘሎ እምበረ ሓደ ሎሚ ክንሪኦ ዋይፋይ የድልየካ ኮምፒተር ንፁር ኮምፒተር የድልየካ ንዕኡ ዳውንሎድ ንክትገብር እኹል ግዜ የድልየካ ንክትሰርሖ ፕላስ ኣብ ርእሲኡ ድማ ዝሓተካ መስዋዕቲ ንክተዳልዎ ቀሊል ነገር ኣይኮነን ይርኤ ባዕለይ ንባዕለይሲ እዛ ናይ ቪድዮ ሓንቲ ቪድዮ ሼር ንክገብር ዝሰርሕክዋ ስራሕ እሞ ከዓ ዝኾነ ክስታይ ዘይብላ ክሳብ ክንደይ ክብደት ኣለዋ ድምፂ ዶ ትበላሸወኒ ስእሊ ዶ ትበላሸወኒ እዚ ዓይነት ዶ ይፎክሰኒ ቁሩብ ክብድ ክብል ኣለዎ እዚ ዓይነታት ከምዚኣ ዘላ ኣብዚኣ ክትቁረፅ ኣለዋ እንዳልካ ተዳልዎ እሞ ከማን ምስ ናይ ግዜ ምስ ናይ ስድራ ቤት እንድሕር ኣሊካ ክብደቱ ክሳብ ክንደይ ምዃኑ ማለት እዩ ብመንፅር ዋጋ ክንሪኦ ከለና ያ ኣባና ክኸውን ከሎ ነብሎ ኢና ግን ብዓይኒ ሞያ ብዓይኒ ትምህርቲ ክንድሕር ኢና ግን ኣነ ክኸብር ከማን ይመርፅ ምክንያቱ እንታይ እዩ ንነፍስኻ ኢንቨስት ክትገብር ከለኻ ኩላህና ንብሎ ኢና ንነፍሰይ ንክገዛእላሲ ክስታይ ዋጋ ዕዳጋ ይኣቱ ንክሰቲ ንሻሂኽ ንክዘናጋዕ ንክስታይ ንኸብል ግን ናይ ዝክራን የታሚ ተቕርሽ እኮ ባኤኒ ሚንስ ክፍለ ሓወይ ተራኺና ዶ ንኸይስከ ሻሂ ሰቲና ንምፃእ ኢለ ከፊል እያ ክወፅእ ኸይደ ኣብቲ ሞያዊ ዝግበር ግን ናይ ብሓቂ ክንመሃረሉን ክንዓብየሉን ዝግባአና ግን ኣብ ነፍስና ኢንቨስት ምግባር ክንለምዶ ዘለና ኮይኑ ይስማዓኒ ብመንፅር ናይቲ ዋጋ ሃልኪ ስራሕ ድማ ክንሪኦ ከለና ክሳብ ክንደይ እህላኺ ምዃኑ ምናልባት ያ ምስ ስካመርስ ኣብ ሰዓት እዚ ስካመርስ ክንብል ከለና ብዙሕ ዓይነታት ከም ዘለኩም ኢሎም ነቲ ዘይከውን ክህቡናን ንሪኦም ኣለና ክሳብ ክንደይ ኣብ ደገ ብፍላይ ኣብ ደገ ዘለናሲ ክሳብ ክንደይ ኢሜይላት ይመፀካ ስካም ንክገብሩኻ ማለት እዩ ኣይኮነን ከምዚ ብቋንቋና እንታይ ንጥውቃ ኣለና ንፈልጦ ኣበይ ንርኢ ኣለና እሞ ከዓ እንታይ ንሰርሕ ከም ዘለና ንፈልጦ ስራሕ ግን ክንዕብዮም እዩ ዝግባአና ብከምኡ መጠን ከዓ ክንሪኦ ከለና ከዓ ፅቡቅ ኮይኑ ይስማዓኒ ትምስኾ እንድሕር ኣልዩ ክፍለ ሓወይ ትዕድልና ዓኻዮ ኣነ ሰማዕት ራይ ክኸውን ክብረት ያብል ኢልካዮ ከዓ ብጣዕሚ ፅቡቅ ኣለካ ብሰንኪት ብዙሕ እንድዩ ሃብቶም ኣብርሃ ይቐኒለይ ብጣዕሚ ይቐኒልና እዚኣ ዝሓየትካና ብጣዕሚ ፅቡቅ እዩ ከምዚ ዓይነት ሕቶ ከዓ ክንፅር ኣለዎ ኩሉ ግዜ ትራንስፓረንት ንሕና ኩሉ ግዜ ንላብታ ናትና ቲም ማለት እዩ ጉጅለና ንፁርነት ማለት እዩ በቃ ዋጋ ንፁርነት ክኾን ኣለዎ ስምምዕ ንፁርነት ክኾን ኣለዎ ኩሉ ንፁር ኢቨን ምስ መምሃራን ንባዕሉ ሲ ኢንስትራክተር ኣግሪመንት ዝብል ኣለና ፔጅ ናቱ ፖሊሲ ማለት እዩ ስለምንታይ ወላ ምስ ሓውካ ሲ ሓላል እዩ ሰማሚዕካ ብትኽብትኽም ካ ፅቡቅ ከምኡ ኢና ንኣምን ማለት እዩ ከምኡ ኢና እውን ቀፃሊ ነዋዕውዕ ዘለና ማለት እዩ ሕጂ እቲ እንኮ ፀገም እንታይ ድዩ ወላ ከም ዕላል ክኾነና ኣብዚ ዓዲ ሕጂ ናይ ኣውስትራልያ ፎርም ዝምላእ ነይሩ ኣውስትራልያ ክኸዱ ዝደልዩ ሲ ዝምላእ ፎርም ነይሩ ብዚ ቁርብቲ ፎርም ብዙሕ ድበለ እዩ ግን ኣብዚ ብዙሓት ይመልእዎ ነይሮም ብ$50 ብ$100 ዝመልኡ ኣለዉ ነይሮም ማለት እዩ እቲ ግዜ ሕጂ እኳ ኣይኮነን ግን ኣነ ይመልእ ነይራ ነዞም መቕረበይ ሕጂ ይመልኣሎም ግን ከም ዝርዳእኒ ወላ ሓደ ካብቶም ነበሩ ኣሕዋት ዝዕለለኒ እንድሕር ብነፃ ጌርካዮ ናጂ ብነፃ ዝመል ነይረ ማለት ሲ ወላ ሓንቲ ፎርም እዩ ከምቲ ናተይ ገይረ መልኣሎም ክበፅሓካ ክበፅሓካ ዕድልካ ብዙሕ ግዜ ፎርም ኣይኮነን ዝምኮስ በዝረኣኽቦ ማለት እዩ ግን ባዕልኻ ክልኸውን ሓፈሻዊ ግን ከምኡ ይብል ነይሮም ድሓር እንተረኣኽዎ ሓቁት እዩ ዝበለኒ ማለት እዩ ድሕር ነፃ ብነፃ ተመሊኡ ኩሉ ግዜ ወይ ድሕር ብነፃ ኮይኑ ዝኾነ ነገር
ጠራጥረካይ ክጠራጥር ግቡይ ግን ከተጻርዩ ይሓሽካ ከተጠራጥርካ ሰቅትም ማለት ሕጂ ብዙሕ ግዜ ከምኡ ስለ ዘጋጥመና ኣነ እንታይ ዝብል ኣብዝናትና ኦንላይን ኮርስ ምስ መጻኹም ኣንብብዎ ክንደይ ሰዓት እዩ እንታይ ኢኹም ክትመሃሩ ኣብኡ እንታይ ኢኹም ክትፈልጡ መዓሰን ክትመሃሩ ኢኹም ከመይ ኢኹም ክትመሃሩ እንታይ ፅቡቅ ነገር ኣለዎ እንታይ ሕማቅ ኣለዎ ብዛዕባ ናይ ሶፍትዌር ይዛረብ ዘሎ ኩሉ ብፅሑፍ ኣለና ብቪድዮ እውን ኣለና ኣብኡ ቪድዮ ፅሑፍን ኣለዎ ኩሉ ክሕብረካ ዝኽእል ወላ እውን ሕቶትና እቲ ንሕና ዘቕረብናልኩም መልስን ትሕዝቶን ድሕርዳ ወላ እውን ናትና ክብሉ ትእስቲ ከማን ክፉት እዩ ኣርእስቲ ናቱ ክፉት እዩ ክትሪኦ ትኽእል ኢኻ ኩሉ እንታይ ክንደይ ደቂቕ ከም ዘለዋ ማለት ስለዚ ሓንቲ ኮርስ ክንደይ ሰዓት ከም ዘለዋ ብቋንቋ ምንታይ ምኳና ክንደይ ቪድዮታት ከም ዘለዋ ነፍሲ ወከፍ ቪድዮ ክንደይ ደቃይቕ ምኳነን ኩሉ ብናቱ ሴክሽን ኣርእስቲ ድሕርዳ ተገሊፁ ተረኺቡ ኮይኑ ዳርጋ ዝበዝሕ ክፋል ናይቲ ስልጠና ስርኢት ከያ ኣለካ ብዛዕባ እንታይ ምኳኑ ስለዚ እንተዘይ ኮይኑ ወላ እውን ክሓተና ይኽእል ዝኾነ ሰብ ስለዚ በዚ ዘቕረብናዮ ዋጋ ደይኮነ ብዘቕረብናዮ ትሕዝቶ ሰብ ክመዝነና ንደለና ዋጋ ርትዓዊ ክኸውንካ ኣዝዩ ኣድላይ እዩ ሒዘካ እንተዘይኮይነ ሓንቲ ክብላ ብደለኳ ነገር ኣላ ንሱ ከዓ እንታይ እዩ ዝኾነ ኣብ ኣፍሪቃ ዝነብር ሕብረተሰብና ኣብ ውሽጠይ ኣነ ከም ታርጌት ዝኣሰርኩሉ እዩ ዋላ እውን ናይ ኦንላይን ዌብሳይት ንብረት ትሸይጥ ዌብሳይት ሰሪሐ ነይረ ሓደ ግዜ ንምንታይ ሰሪሐ ሕጂ ኣብ ግብፂ ኣብ ሱዳን ኣብ ኡጋንዳ መስለኒ ክህሉ ኸእል ግን መቸም ኣብ ግብፅን ኣብ ኢትዮጵያን ግን ብፍሉይ እዚ ናይ ቅዱሳን ኣሳእን እዚ በርበረ ሽጉርቲ ኣሕሚን በርበረ ይቕረይታ በርበረ እዚ ናይ ሓበሻ ብሓበሻ ዝናና ናይ ሕብረተሰብና መግቢ ማለት ኩሉ ሽሮ በርበረ ኮሚታት ኣለዎ እዚ ኩሉ ወላ እውን ተኣቑሑት ቦም ከይተረፈ ገለ ማለት እዩ እዚ ሲ ዝኾነ ሰብ ብሜሰንጀር እዩ ብሰደሎም ስእሊ እሞ እቲ ዋጋ ይሕብሮም ሰባት ከዓ ገዚኦም ይወስዱ ነይሮም ኣነ ግን ነቲ ማእከላይ ክኸውን ሓንቲ ዌብሳይት ከምዚ ናይ ኣማዞን ልክዕ ኮሜ ሰሪሐ ማለት እዩ ምክንያቱ ዝኾነ ሰብ ነቲ ስእልታት ኩሉ ነቲ ዲስክሪፕሽን ፅሑፍ ኩሉ ብዛዕባ ተነበብት ኣብኡ ይገብሮ ዋጋ ድማ ባገብርላ ሰባት ድማ ካብቲ ዘሎ መሪፆም ክገዝኡ ዝብል ሓሳብ ነይሩ ቀዲ ዕላማ ግን ኣብ ሽዑ እውን ንባዕሉ ነቶም ኣፍሪቃ ዘለው እዩ ሕጂ እውን ኣነ ዝብሎ ኩሉ ግዜ ኣብ ውሽጠይ ዝመላለሰኒ ነቶም ኣብ ኣፍሪቃ ምሳይ ዘለው ዝበዝሕ ታርጌት ዳርጋ ከምኡ ይኽብልኸኒ ሂደ ማለት ንምንታይ ከምብል ኣለኹ እንተራእይና ኸ ሓቂ እዩ ኣብ ኣፍሪቃ ዘለና ነቲ ኣብ ደገ ዘሎ ሕብረተሰብ ዳርጋ ንጎቶ ኢና ትናብሩ ከምቲ ዘለኸ ከይድ ንጎቶ ኢና እዚኣ ሓቂ እያ ከም ዘሎ ክበሃል ኣለዎ ክወሓትካ ኣለዎ መስለኒ ንጎቶ ኢና መብዛሕትኡ ግዜ እቲ ኣብ ደገ ዘሎ ብሰንኪቲ ናይ ሓወላ ናይ ገለንገለ ብዙሕ ይሽገር እዩ ይርዳእና እዩ ስለዚ እቲ ኣብዚ ዘለና ንሕና ንባዕልና ሲ ነብስና ክንክእለሉ ንኽእለሉ ባይታ ምፍጣር እዩ በዚ ምግባሪ ኣነ ክኽፈል ደልየ ገንዘብ ክኽፈል ደልየ ሰብ የለን ኣነ ወገነይ ክኽፈል ደልየ ግን ረቢሐ ንኻልእ ጠቒመ ከገብር የደሊ ሕጂ ብዛ ኦንላይን ኮርስ ዝገበርናያ ቅድሚ ሕጂ ነዊሕ ሓሲበ ነይረ ቅድሚ እቲ ናይ ድኳን ግን ከቢድ ነይሩ እቲ ግዜትና ሕጂ ግን ሰሪሐያ ክኢለያስ ሰሪሐያ መቸም ናይ ብሓቂ ከዓ ከቢድ እዩ ወላ ሕጂ እውን ሜንቴን ክገብሮ ከቢድ እዩ ምክንያቱ ክንምንታይ ጀጋባይት ዝኣክል ቪድዮታት እዩ ተኸዚኑ ዘሎ ኣብቲ ሰርቨር ተኻርየ ዘሎ ስለዚ ከቢድ ወላ ሕጂ ንዓይ ግን ኮይኑ ያካይደ ኣለኹ ሕጂ እንታይ ክብል ደልየ እቲ ኣብ ኣፍሪቃ ዘሎ ግን እቲ ናይ ቤት ትምህርቲ ከፊቱ ክምህረሉ ዘይከኣለ ዕድል ዝሰኣነ ትምህርቲ ኣለዎ ግን ካብ ሃገር ወፂኡ ኣብ ዝኾነ ስራሕ ይረኸበ ዕድል ዘይረኸበ ክምህር ምእንቲ እቲ ቤት ትምህርቲ ስኢኑ እምበር ክመሃር ይደሊ ከዓ ተማሂሩ ናይ ቪድዮ ምቅንባር ድዩ ናይ ስእሊ ምቅንባር ድዩ ምስራሕ ዌብሳይት ድዩ ምስራሕ ኣፕሊኬሽን ድዩ ምስ ቴክኖሎጂ ዝኸይድ ብሓፈሻ ኩሉ ዓይነት ካብ ወፃኢ እውን ነቶም ኣብ ደገ ዘለው ናይ መርዓ ናይ ጥምቀት ቪድዮታቶም ኣብ ክንዲ ኣብኡ ኮይኖም ብክቡር ዝስርሕዎ ኣብ ኣፍሪቃ ዘሎ ክሰርሓሎም እሱ ድማ ናይ ደረደቱ ረክብ ስለዚ እቲ ኣብ ኣሜሪካ ካናዳ ዘሎ ሓዉ ብዙሕ ወፃኢ ይህልዎን ስለዚ ተኣሳሰረ እቲ ሂወት እቲ ዕላማ እውን ልክዕ ከምኡ እዩ ዝኸውን ዘሎ ስለዚ ብዙሕ ግዜ ዕላማ ዝገብር ኣነ እቶም ኣብ ኣፍሪቃ ዘለው እዩ ምክንያቱ ኣብ ኣፍሪቃ ክንብል ከለና እቲ ብደገ ዘሎ ካልእ ማለት ኣይኮነ እንታይ ዳ እቲ ኣብ ኣፍሪቃ ዘሎ ዝሓሸ ግዜ ኣለዎ ምስቲ ኣብ ደገ ዘሎ ክነፃፀር እንከሎ ስለዚ እቲ ኣብ ኣፍሪቃ ዘሎ ድላለቱ ነታ ህይወት ማለት ኣነ ሓንቲ ብሂል ኣላ ብዚ ኦንላይን ዘይፈትዋ ህይወትካ ቀይር ህይወት ብሓንቲ ዓመት ወይ ወርሒ ኮነ ትቕየር ህይወት ብዙሕ ፃዕሪ ትምህርቲ ተመክሮ ክእለት ብዙሕ ሓትሓትት ክትቅየር ብዙሕ ሓትሓትት ማለት እዩ ኣነ ሕጂ ህይወትካ ቀይረ ድልኩም ብለ ኣለኹ እንታይ ዳ ድላለቱ በዓሉ ክኽእል
ካብታ ዝሰርሓ ዘሎ ዝሓሸ ስራሕ ካልእ ክትህልዎ እንተዘይኮይኑ ድማ ተወሳኺ ስራሕ ክትህልዎ እዩ ናቲ ዕልሚ ማለት እዩ ስለዚ ከመይ እየ ዝብል ዘለኹ እዚ ሓደ ካብቲ ቀፃሊ ዝብሎ ማለት እዩ ድሕርና ንምለሶ ንኸውን ነዚ ክውን ንምግባር ድማ እቲ ኣብ ደገ ዝርከብ ሕብረተሰብና እውን እጃሙ ክብርክት በዚ ኣጋጣሚ እጃሙ ክብርክት በዚ ኣጋጣሚ ከዘኻኽር ይፈቱ ግን ድሓን ከይትነውሓን ሕጂ ድሕርና ንምለሳ ንኸውን እንታይ ከበርክት እጃሙ ማለት እዩ ያ ናይ ባሓቂ ክፍለ ሓወይ ኣነ ማራን ዲዮ ክስታይ ገይርኒ ምክንያቱ ሲ ክንደይ ሕብረተሰብና ኣሎ ብፍላይ ድማ ነዚ ሪኢኹም ድማ ነዚ ትከታተሉ ዘለኹም ኣሕዋትና ናተይ ቻነል ዓቢ ቻነል ኣይኮነን ክፍለ ሓወይ እውን ኣብዚ ናተይ ቻነል ዝግብኦ ኣይኮነን ኣበይ ክኸይድ ዝግብኦ ነይሩ ኣብቶም ዓበይቲ ብዙሓት ፎሎወርስ ዘለዎም ብዙሓት ሰዓብቲ ዘለዎም ኣብኦም ኣትዩ መንገዲ ዝዓብየሉ ክፍጠር በዚ ኣጋጣሚ ኣነ ንኩልኹም እቶም ዓበይቲ ቻነላት ምናልባት እውን ሕልፍ ኢልኩም እንድሕር ትርእይዎ ብዘጋጥመኩም እዚ ቪድዮ እዚ ከምዚኦም ዝኣመሰሉ ዓበይቲ ኣሕዋትና ነቲ ሒዞሞ ዘለዉ ሞያ ንኽምህሩ ነቲ ሕብረተሰብና እውን ነቲ መንእሰይ ብፍላይ ከዓ ኣብዚ ናትና ዕድመ ዘሎ ናይ መንእሰይ ግዜ ስለ ዝኾነ እሞ ካብ ስደት ዘሎ ሰብ እንድሕር ኮይኑ ንነብሱ ዝዓብየሉ መንገድታት ብከምዚ ዓይነት ትምህርታዊ ሞያዊ ዝምህሩ ኣሕዋትና ክርከቡ ከለዉ ኣብቲ ናትኩም ኣምፂኹም ነዞም ኣሕዋትና እቲ ዘለዎም ሞያ ክተፋልጥዎ ከለኹም ሓደ ነቲ ዝዓበየ ነቲ ሕብረተሰብና እዩ ብዓብዩኻ ተማሃርትን ተጠቀምትን ስለ ንኸውን ዘለና ማለት እዩ ከምዚ ዝኣመሰሉ ኣሕዋትና ክርከቡ ከለዉ ኸ ኣለዉ እዚኦም ኣለዉ ኢልና ክነምፆም ከለና ነቲ ሕብረተሰብና ዝምህር ነቲ መንእሰይ ዝምህር ነቲ ዘለናዮ ኩነታት እውን ምስቲ ግዜ ዘኺደና ትምህርታዊ ክሳብ ዝኾነ ክተባብዑ ዝግብኦም ኣሕዋትና እዮም ስለዚ በዚ ኣጋጣሚ እውን ኩልኹም ቶም ዓበይቲ ቻነላት ዘለኹም ቁሩብ ካብቲ ዘለናዮ ውፅእ ኢልና ኣነ ሕጂ እቲ ዕላማ ናተይ ክብረ ሃብካ ክፍለ ሓወይ ነቲ ናተይ ክስታይ ከይረኣኻ ምምፃኻ ኩሉ ግዜ ኻ እንታይ ዝብል እምነት ኣለና ኣነ ብዝሒ ዘይኮነ ዋላ እቲ ሓደ ሰብ ዝርአካ ሎም መዓልቲ እንድሕር ተቐይሩ ውዒሉ እሱ እውን ፅባሕ ንጎ ንካልእ ሰብ ክቕይር እዩ ማለት እዩ ሓገዝ ከዓ መን እዩ ዝደሊ እንድሕር ኢልና ልዕልና ዘሎ ኣይኮነን ሓገዝ ዝደሊ ኩሉ ግዜ ትሕትና ዘሎ እዩ ሓገዝ ዝደሊ ንሕና ነቲ ልዕልና እቲ ንፈልጦን ካብ ልዕልና ንፅበ እቲ ዝኾነ ፍልጠት ዘይብሉኻ ካብቲ ትሕቲ እዩ ይፅበ ማለት ስለዚ ክትዓቢን ክትተባባዕን ዝግባእካ እስኻን መሳርሕትኻን ንዓኻ ዝመስሉ እሞ ኣማዞን ዝኣክል ኣማዞን ኢኻ እኮ ብተዘዋዋሪ እኮ ኣማዞን ኢኻ ከፊትካ ዘለኻ ማለት እዩ ሓደ ነቲ ዘይፈልጥ ዘሎ ሕብረተሰብ ተማሃር ትብሎ ኣለኻ ካልኣይ ድማ ነቲ ሞያ ሒዙ ዘሎ ድማ እቲ ሞያኻ ምፍላጥ ሲኢንካ ዘለኻ ንዓ ኣነ ምስ ሕብረተሰብካ ከላለየካ ኢልካ ድኳን ከፊትካ ኣለኻ ንባዕለይ ሕጂ እንታይ እየ ተማሂረ ገሬ ኮንስትራክሽን ይሰርሕ ብዛዕባ ሓውና ከማን ሓደ ኣምፂዋ ፀኒሑ ብዚኣ ብዛዕባ ፕላሚን ክመሃር ደልየ ብዛዕባ ስታይ ክፈልጥ ደልየ ኢሉ ፀኒሑ ሕጂ ሲ እንታይ እያ ዘኪርካኒ ምስቲ ዝበልካዮ ኦኬ ናተይ ተራ እውን ክህሉ ኣለዎ ኣነ ኮንስትራክሽን እንድሕር ሰርሕ ኣለኹ ኮይነ ንሓደ ሓወይ እሞ ከዓ ሓደ ገዝኡ ክዕሪ እንድሕር ዝደሊ ኮይኑ ወይ ከዓ ሞያ ክመሃር እንድሕር ደልዩ እውን ከም ሞያ ክሕዞ እንድሕር ኮይኑ ሲ እንታይ እየ ተማሂረ ሕጂ እቲ ዝሰርሖ ሳክት እንዳመሰለኒ ዘሎ ንዓይ ኣብ ቲክቶክ ኣብ ዩቲብ ሸር ዝብሎ ዘለኹ ሲ ኮርሳት ኣዳልየ ሲ ንሓደ ሓወይ ክምህር ከም ዝኽእል ሲ ኦልሬዲ ምሂርካ ንለኻ ማለት እዩ ስለዚ እቲ ዓይነት ሞያኻ ከፊትካ ዘለኻ ዕድል ንኩሉ ዘሳትፍ ብምዃኑ ድኳን ክኸፍት ዝደልስ ኣብ ገዛኻ ኣውፂኡስ ክሸይጥ ከም ዝኽእል ሞያዊ ኤሌክትሮኒክ ክእለት ዘለዎስ ኣብ ገዛኻ ኣምፂኡ ሲ ነብሱ ከላኒ ከም ዝኽእል ኢኻ ዕድላት ከፊትካልና ዘለኻ እሞ ክትምስገን ይግባእካ ምናልባት ሕጂ እውን ደምጊኦም ዝመፁ ኣሕዋትና ክህሉ ስለ ዝኽእሉ እዛ ቪድዮ ሓንሳብ ክፕላይ ክንገብራ ክፍለ ሓወይ ኣይነው ዋላ ኮፍ ኣቢለካ ተዘውዕል ኣነ ኣይምፀገኩኻን እቲ ናትካ ግዜ ግን ኸደካ ስለ ዘለውን ምስቲ ግዜኻ ክኸይደ ሓንሳብ እዚኣ ቪድዮ ፍላይ ክንገብራ ኢና መፍትሕ ኦንላይን ኮርስ ንተምሃሮ ዘድሊ ብዝተፈላለዩ ሰብ ሞያ መምሃራን ኮርሳት ቀሪባ ጆባእ ትብለኩም ዝደለኹሞ ዓይነት ሞያ ፍልጠት ክትቀስሙ ምስ ትደልዩ መፍትሕ ይኹን ምርጫኹም ኣብ መፍትሕ ሓንሳብ ኮርስ እንተወሲድካ ንገደብ ዘይብሉ ግዜ እቲ ኮርስ ናትካ ኮይኑ ብተወሳኺ እውን ኣብቲ ቀጻሊ ዝሕደስ ወይ ዝፀዓም ቪድዮታት እውን ክትሳተፍ ዘኽእለካ ሙሉእ ፍቓድ ኣለካ መዓስ ዝጥራይ ኣብ መፍትሕ እቲ ኮርስ ምስ ዛዘምካዮ ፈተና ወሲድካ መሕለፊ ነጥቢ ምስ ትረክብ ናይ ስልጠና ከም ዝወሰድካ ዝሕብር ምስክር ወረቐት ማለት ሰርቲፊኬት ከም ትወስድ እንተሓበርናካ
أبزا ينعرفنينا بولك خندار خبناون زدل خايو حجز كنبرك تلقى خمن نخلك تفلد دو بلوم خن نجرك نزلك عبيت موياخا وي نمجمار زلك مويا مفتح يكون مرجعها تمهارو حنت خورس كنوسد يلوم كل تخورس يوسدو كل تيلومون ثلاث خورسات يوم زوسد زلو ازي اخول مردات هايون عخا عم مفتح زوسد كايو خورس ات فيديو تاتو اينيتي ودي خايا اينيتي خسريفات كاز حبر كل مسارح لنا ازي تراي يكونن ناب كورساتنا زلو فيديوتات انت دليخا اب موبايل ابليكيشن ناوريتكا اب زتعمكا خاتكاتاتولو يكاليو انت دليخا اب كمبيوتر وي تابلت كوتا اب زدلخايو مفتح داتنت الكاب مأتاو كتكاتاتولو تخليخا زغون حتو ريتوم زهلو كون بزاب سكرين زلا قصري بواتساب وي بتليجرام صحفلنا خنملسلكا دلواتنا مفتح اونلاين كورس بدحان مصو يا بدحان مصو ناي بحكي كلاتنا خنمهارو لزغبانا يا حواتي ابز اندحر عليكم زوم مسانا زلكم لايك كتقبروا شير كتقبروا بزي قطامي بفيسبوك بيج بفيسبوك بيوتيوب نمحلالف لنا كاوون اب كال بوتاون كنا محلالفينا من البات اب ساعه زغن بسلسته يوم محلالف لكم حدا فيسبوك بيج كلايكا بفيسبوك سالساكا زي يوتيوب نا مالتي سو تربحناتنا انتاي مسيلكم يا حوات انا اذا خفت كلكم كجمرو كلكم انتايو حدا اتناتي انا زفلطو بزح نغرا سلازري ابزي نت حبرتسبنا اتليست ولا انت زي سرحت سرح اسمات نايتي مسارحي كغزون كتقومون كم زخولو كلايكا كم زناتي كسرح زدل سب نحرالي كم زناتي زنت سب نحرالي نمللاي نم كسايز غوبرك وي مالتي سلازي يا نيشتي اس channel ግን انا ناتي علامه كل غزي انتاي بزح نغرات channelات علنا እዚ ቻነላት እዚ ኸነ ናቱ ርእሱ ዝኻለ ቻነላት አለው ዓበይቲ ይኹኑ ናእሽቱ ይኹኑ ኣብዚያ ናተይ ከገብራ ዝደለኻ ዝኾነ ዜጋ ሞይኡ ፍልጠቱ ንሕብረተሰብ ከካፍል ዝመጽእ እንድሕራሊ ኮይኑ ኩሉ ግዜ ክፉት እየ ዝብል ንኹሉኻ ክፉት ከምዚኦም ኣሕዋትና ክርከቡ ከለውኻ ንሕና ክንገብሮ ዝግባአናኻ ኣብቲ ናቶም ዌብሳይት ኣቲና እቲ ዝንደልዮ ኢንፎርሜሽን ክንወስድ ንዖም ከዓ እቲ ናቶም يوتيوب channel دي اتناتهم فيسبوك دي اتناتهم مراخب بزحات كنعبيلهم سبسكرايب كنغبرلهم افتناتهم اتينا نتناتهم كانا بكال سبكا شير غيرنا ندحر عبينايو لومي انا زفلطكوا صباح نغوت حدا حوي ون كفلطايمو كمزي مصدعب بخا انتاي كخوني مسيلكم كل من سياتنا دما موياو تمرتي زمهارولو عدلات تخفيت دما كلاتنا ببناتنا كننصبارينا مالتي سلازي ناي كلاتنا حلافنتي كمزي خنرئ خلنا افتناتهم اتينا دما كنتابعهم أجوهم كم جاء أزجوركم ما كم جاء سلاح دم كسلوا كم جاء خا كم جاء توسيكم لا نحري اليوم كان إحنا خا نتزلون ما يعني نتزلون فلتت السون كا بكا لبهم كفيتهم كوبنا يوم مالتي أب موداتها كلها نتربحتي بعابيو نعنا مخساب زخنا نحنا نتربحت نخون ما أفتناتهم ويب سايت أب بينجر لكم الله www.maftah.com يلكم من هرعاتهم ويكا أب كل ينات فيهم فيسبوك ينات فيهم يوتيوب ينات فيهم ኣብ ቲክቶክ ውን ኣሎ ሶ እታ ኩላ ሽሞም መፍትሓ ኢንስታግራም ውን ኣለዎም ተዘይተጋገ ኣው ኣቲናውን እቲ ሜድያ ክንዕብየሎም ከለና እቲ ሞር ዕብየት ዘለዎኻ ንዕኦም ካ እቲ ዝምህርዎ ትምህርቲኻ ኣብ ግዜኡ ክሓልፈሎም ስለዝኽእል ነቲ ትገብርዎ ዘሎ ስራሕ ከተባብዖም ኸሊ ክፍለ ሓወይ ምናልባት ነዊሕ ሒዘከ ኣይነው ኣብ ኣፍሪቃ ኢኻ ዘለኻ ምስቲ ዘለካ ታይም ምስቲ ዘለካ ግዜ ንኩሉ ክስታ ጌርካ ትባልካ ولاون أدلاين هركوينو يا I wish أنا ولا مشيت كخونه يمسلاخن جن مستزلنا تاير بحرينا ولا كلايك فالك نقول لنا من البات بحج زرينا كله خليهم نزي فيديوون ريكورد مسكونون كريو زو كل سبات على حتى تات زلهم حتى من البات أبناء بوتا كومنت خصوصا لنا بعبي دما نعاخا أفتنات كويب سايت أتيم كراخوخا اتنات كويب سايت مفتح.com زبلون آتيهم كأزين نقول زلنا خا بتجبر كريو ودما بزكات أمي نقولهم نزي فيديو تريو أفتناتو آتيهم اتزلكم information كتحاتون ملسخ تراخبون ويون إذن زاربا زلنا خا بتجبر الويب سايت انتاي زلوا أو آتيهم كتريو بزكات أمي كعدمكم فوتو كفل حوي من البات اسكي زحلفنا يا نجار نحراليو ወይ ከንብሎ ተደሊ ነገር እንድራሊ ከም ሕብረተሰብ ክንገብሮ ዘለና ትመንሰይ ክፈልጦ ዘሎ
بعبيغا أبدأ زلنا نحواتنا نقل زلنا እቲ ዝዓበየ ሞያዊ ትምህርቲ ክንህቦም ከለና ናይ ሓንቲ መዓልቲ ክትከውን ትኽእል እያ ኣብ ፅባሕ ንጎ ግን ኣብ ርእሶም ምስኦም ሒዞሞ ዝዓብዩ ሞያዊ ትምህርቲ ክሳብ ዝኾነ ግን እስኪ ንዓኻ ዕድል ክበካ ክፍልሓወን ክብረት ሃበለይ መጀመርያ ሓስካንን ወላ ሓንቲ ማእሰ ኣኽቢርካ ከማን ከምዚ ኢልካ ነዚ መደብ እዚ ዝዓደምካኒ ብጣዕሚ እየ ዘመስግን ምክንያቱ እዚ ማለት ሲ ብዙሕ ንዓና በቃ ክገልፆስ ክሓፅረኒ እዩ ምክንያቱ ፍርያትና ካልኦት ሰባት ንክፈልጦ ስለ ዝገበርካ እቲ ዝፀዓርናሉስ ካልኦት ሰባት ንክፈልጦ ጌርካ እዚ ማለት ከዓ ዓብ ነገር እዩ ንዓና ማለት እዩ ምክንያቱ ቀንዲ ዕላማ ንሱ ስለ ዝኾነ ማለት እዩ ነዚ በዚ ኣጋጣሚ ሓስካኒ እንታይ ዳ ክብረት ይሃበለይ ጠቒምካኒ ኢኻ ማለት እዩ ክብሎ ድልሊ ድማ እዋ ብዝሓለፈት እኳ ኢልያ ፀኒሐ ከነፅራ ደለኹ ማለት እዩ ደጊምና ክምለሳ የለ ነይረ ንሳኻ እንታይ እያ እቲ ጉዕዞና ኩሉ ግዜ ሪያሊቲ ክህልዎ ወይ ድማ እቲ ቅንዕና ክህልዎ ፅቡቅ እዩ ቀዳምነት ማለት እዩ እዚ ኣብ ኤውሮጳ ኣሜሪካ ካናዳ ዝነብር ሕብረተሰብና እቲ ኣብ ኣፍሪቃ ዘሎ ገንዘብ ጥራይ ሓወል ኣይኮነን ክሰደሉ ዘሎ ብርግፅ ይርዳእኒ ምስ ኩሉ እቲ ሂወት ምስ ስራሕ ናብራ ኣይግጥዕም ይኸውን እዩ ግን ገንዘብ ጥራይ ይፍታሕ ኣይኮነን ከምዚ ሓደ ሰብሲ ካብ ዓሳ ትምግቦሲ ኣጋፋ ዓሳ መሃሮ ዝዓይነቱ ሲ ከመይ ከዓ ክሰርሕ ከም ዝኽእል ሲ ክትምህሮ ከተረድኦ ስልጠና ዲኻ ክትቦ መፅሓፍ ዲኻ ትገዝኣሉ ኣውዲዮ ቡክ ዲኻ ክትገዝኣሉ ዝኾነ ነገር ሲ ክትገብረሉ ድማ ኣለካ ይብል ሕጂ ምናልባት ዝኽሎ ከለኹ ናይ ለባም ክመስል ይኽእል ግን ኣነ እቲ ቁኑዕ ነገር እዩ ወላ ይግበሮ ኣነ እቲ ቁኑዕ እዩ ወይ ኣነ ኣይሃልወኒ ቁኑዕ እዩ ማለት እዩ ንምንታይ እየ ኩሉ ግዜ እንድሕር ገንዘብ ጥራይ ምስዳድ ኮይኑ ወላ ንዑ እውን ፅቡቅ ኣይኮነ ሕጂ ንኣብነት ኣብ ዝኾነ ፅርግያ ተረኺብካዮ ገሪሓ ወይ ዝኾነ ሰባት ዝኾነ ፅርግያ ተረኺብካዮ ክልተ ሰባት ተረኺብካዮም እቲ ሓደ ናቱ ሞያ ናተይ ዝብሎ ሞያ ዘለዎ እቲ ሓደ ድማ ብዙሕ ዝኾነ ሞያ ዝኾነ ዘይነጥፍ ስራሕ እውን ደይሰርሕ ንድሕር ኮይኑ ሓደ ግን ስራሕ ኣለዎ ናቱ ሞያ ኣለዎ ምስየናይ ክትዕልል ከለካ ዝያዳ ትረዳእ ንፅርቲ እያ እዚ ማለት እንታይ ማለት እዩ ዝኾነ ሰብ በዓል ሞያ እንድሕር ኮይኑ ኣብ ምርድዳእ ዋላት ፅቡቅ ኢኻ ትቕፅል ዋላት ምርድዳእ ረፎት እዩ ገንዘባዊ ሓገዝ ምክንያቱ ኣነ ብነፍሰይ ይርየ ዝኾነ ናተይ ዝብሎ ሞያ ተማሂረ ክሳብ ዘይሓዝኩን ምስ ሓዝኩን ፍልልያ ኣሎ ወላት ምስ ሰባት ዘለካ ምርድዳእ ሲ ፍልልያ ኣሎ ሕጂ ከም ስለ ዝኾነ ነቲ ኣብ ኣፍሪቃ ዘሎ ሓውኻ ወይ ሓፍትኻ ወይ መቕረብ ማለት እዩ ኩሉ ግዜ ኣብ ክንዲ ገንዘብ ጥራይ ተወሳኺ ምኽሪ ኩሉ ሰብ ፀልኦ እንዲ ዘሎ ኮርስ ግን ተግባራዊ ዝኾነ ዋይ እንታይ ዳ መደብ ኣለካ ትብሎ ሓላፍነት ከም ዝስምዖ ትገብሩ ንኣብነት ኣነ ኣብዚ ኣነ ዳ ሓንቲ መደብ ላይ እሞ ማለት ግዜ ተለካ መደብ ከዓ ተዘይሓንፀፅካሲ እንታይ ይመስለካ ብዛ ሓድሽ ዓመት ኣብቲ ከባቢኹም ናይ ቋንቋ ትምህርቲ ዘድልየኻሲ ተመዝገብ እሞ ድሓመ መዝገብ ክሽፍነልካ ወይ እውን ናይ መኪና ምምራሕ ድዩ ናይ መቸም በቲ ዘለዎ ቦታ ሲ ናይ ቋንቋ ክኸውን ይኽእል ናይ ዝኾነ ሞያ ቤት ስፌት ትምህርቲ ኣሎ ናይ ፕላምፒንግ ትምህርቲ ኣሎ ናይ ሓፂን ፀበት ዕንፀይቲ ኩሉ ዓይነት ትምህርቲ ኣሎ ኮምፒተር ትምህርቲ ኣሎ ኣብ ኩሉ ሃገራት ትምህርቲ ኣሎ እዩ ፀገም ዘሎ ዝመሃሮ እዩ ተሳየን ዘሎ ማለት እዩ ስለዚ ገብረልካ እዚያ ኢልካ ንዑ ሓላፍነት ምስካም ሓንቲ ካብቲ ጉዕዞ ክትከውን ዘለዋ ምክንያቱ እንድሕራ ተማሂሩ እንድሕራ እንታይ ዝብሎ ሞያ ሒዙ ሲ ገንዘባዊ ጥራይ ኣይኮነን ግልል ዝብለልካ ተሓገዝ ዝሕግዘካ ወላ እውን ኣብ ምርድዳእ ፅቡቅ ኢኻ ትመፅእ ስለዚ ኣነ ሕጂ ኦንላይን ኮርስ ስለዘዳሉ ከም ስለ ዝገብር የዋዕዋዕ ኣይኮንኩ ደለኹ ኣነ ወላ ኣብቲ ከባቢኦም ዘሎ ቤት ትምህርቲ ክላስ ከይዶም ክመሃሩ እየ ዝደፍእ ዘሎ በቲ ኮይኑ ምስቲ በዓል ሞያ ምስቲ በዓል ስራሕ ክትዕልል ከለካ ዝያዳ ትረጋገፅ ዘይምርድዳእ ሽግር ፀገማት ዝፍጠር ብዙሕ ግዜ ካብቲ ሓደ ሰብ ኣብ ስራሕ ኣክቲቭ ዘይምዃን ይነጥፍ ዘይመላው ኣብ ሞያ ኣብ ትምህርቲ ኣብ ተመክሮ ስለ ዘይነጥፍ ዘሎ እዩ ብስራሕ ማለት እዩ እዚ ሲ ገለ ካብኡ ኣስተዋፅኦ ኣሎ ክብል ኢለ ብዓብዩ ከዓ ናይ ደረጃ ፍልጠት ማለት እዩ ፍልጠት ሰኣዊ እዩ ዘሎ እዚ ዝኾነ ሰብ ናቱ ሞያ ናቱ ስራሕ ናቱ ስታይ እንተልይዎ ግን ኣብ ምርድዳእ ወላ ይሕግዝ ስለ ዝኾነ ሓደ ሰብ ሓላፍነት ከም ዝስምዖ ክትገብሮ ኣለካ ኣብቲ ሓላፍነት ክስምዖ ኢሉ ሓራይ ከምዚኣ ክመሃረ ከምዚኣ ቋንቋ ክመሃር ደልየ ኣለኹ ወይ ከምዚኣ ኣብ ዝበለካ ድማ ሓራይ
أبت خبابي موديل الرخيب أنا كخفل كان أي تعمل كان بأونلاين كورس كم زخ فتشل كان سخاون فتش بتخينو مثلا زلت كسرة حريا وينس أتليقة تتأكمل لها جزء أبا خلي خاسي تمهار أبا خلي خاس زيان حزة حجي مغري ديكوناسي كم حلافنا الناس كم كاس كم أبو خلي خاها مغري فايت أبو الله مالتي كم درق مغري تخينو كل جزء ينوز قوي من قوينو انتهيدو نزين ير ليلو زبل قالوا مالتي تي تعبيتها بهرسي نربط أبتي أوروبا تمحيش خوون ويتعرض عرقون هابزين بزح جزء كمل بحر لهم سلازي استعت سلازي خونه نتثبت طبعاي بوتن سعود عود تعمو مسيخة بقى تأنكو فتح زلا تمرتي كتركوا مزعريا مالتي لذي تمرت دما خمس زولكو بكلاس خون خل بأونلاين خون خل ولا بمصحف بقى أنت تنبيبو وأنت ترديو بزح نحرف تشو بعلون علي ملايين مالتي في اللاي مالتي زي أبزخونه وانا يسمع أخوان كل جزية تعزف في زلها نابران أكايدا ناي أوروبا أمريكا كندا بعمقات كردا زجبر زخنا سلطنا دي ولا مصحف دي كوسيدان مهنيات أبزلو أنا كمسجد أمريكا بقى كنكيد تراين هو كنكيد تراين نخيد برك أنقاص أو نركبولو أنا زفلتو كابزيا أستراليا خيرو هذا حركيو نعنده تمهار يكر خلها تحقوس اللي أخو مسكتها كو بقى تعادو كبيس أجمع زارومي خان بلون يرنا زيا خلوا ده أنا هنركب لنا هنا كوينو مزجوبنا كيدو ده شد شو حدا ويلالو شد شو أنا قايم هذا الخيل شد شو أبزخا 4 عامتي كوفي جاني قال له وي ستايكم مزجوبنا نه بحكي كان شيء ميكا كومينا مسكنا نركب لنا جن أبي بخمي بزي قدس نتي كنكرت دلنا زلنا ساقد الناس تمرتهم وزول تصبوا تمرت زوسد أبزخنا سلطنا مويا زوسد سبكا ولا تحب السب أمت خابات مسحو مسكول نجر نايم الزراب نايم الرداء عقمو يسفع مالتي لذي زيا حنت خبلات دليا مالتي بفلايكا تي أبدأ جزء حبر سبنا نزنا جرزي بلكع كفوت آخر على لو بلكع خامس كحجز آخر على لو تفي وما يكون كل نزنا جرس ميرا تتوقيمس كحجز آخر على لو أبدأ جزء حبر سبنا أزدي نابرانا أوروبا أمريكا كندا كمي مقانو كفوت أول زخل ميرا خبرلو نعان اعتردي وارجعنا بعالخ بالجسيدة سجم زلوا يكون سجمنا أبزلنا كل جزء انتهينا أنت أمريكا كندا سي بقى ندعي زبالة أي مسلكا أتوم بسولوجن انتهي قادمون كم زلوا بزي يردعك كم قالوا قليل هتنهم قليل كا وا جمهور مريت عي كم زي كنا أقول نصر الكامل سلازي انتهي قبل دليل بعبي ونعون كنا أسود ليكم كنت أمريكا كندا يوقع مالتي كنا حافشاوي مدلاو تصبغي أبزخنا مويا كنتف مقبارتي مغرب كخا أزيو صبون يعني زيا حنتي بتاعم كبلات دلي بزح جزية ون بسنك زخامزيتات أبستفر عليه تصلات ون زي مرات أجمعت في التاريخ مهنياتو كم زغلت أنا حقوي مالتي حدا عند حرة بسرح جمهار بسعر جزية ده حصوت الليو حدا عند حرة حولا بجزية أخير يصرخوت الليسي أبي ما سنة حسب كراريو أبي مقراري كترارا تكون كابوت تما سالنا بلا تحلف تكون على كابتي صراحة خان سحر خان مالتي لذي ولا تمر أونسي يحجز يكبل ليه مالتيو زي مثل حتى ما السوشيال ميديا ون بحافشة بزح جزية متعراي جبر اللون بكل وجه كسر اللو خلال اللو معناته نحنا نكون زي هو تنازل نفوت أنا برانا بحر السوشيال ميديا بزجبات هي تقولنا له أكون أنا نتوم بزجبات تكمل زبلوكا أبشر يورو مالتي زياون عبد المتكعات الدنيا ويا يغني له يا لا يبحكي يغني لي كفل حوي أنا كم زلنا بمرخابنا لا يبحكي دسيل إني كبرت يا هذا اللي تحس كذا اللي خمويا قليل مويا يكون بزح تعرن بزح كستان زحتتي جنة تسعير كارلون بس كأدى لهذا الرجال لعليو كتكيدن لعليو كسر حلن ناتي من نيتي كلاتنا نزل فيديو نرد ما تربحتي نحن خسر بزخنا إذا حاولنا خفيت ودول العدلات نايب حقي كنا كتوابعون نقبومي بفلايكا عبيتي شانلات لهم كم زي عينة تمرتك هلو نايب حقي نتحبرة تسد بفلايكا نتمنى سي
أنا دا عدل داي رخبكو أنا دا أبجزي زنبر كله خمس سلا داي نبر إلو زي ما خنزله كمزله زي حدا تأبنتي مالتي أو أفريقيا عندها اللو خوينو مخا بويب سايت أو خوينو ناتو أمازون نقول رحان كفلا أمازون نبلا زي مفتح الواد سي كان مفتح تعبي يلا مفتح سي ناي كله مفتحيته شما خمان تشما خنا بلو خلنا مفتح أنا بالكلنا سي يا نتزل لنا ناي تمرتي بعاوي كخفتلنا زخير ومخانتين حسبو زلنا نخدو زلنا نمن قدناون حجنا ينقعز تمرت خصاب زخونه كلاتنا خنو مهارن كنسعوان زقبأناي نخفل حاونا دما كلهم نزي فيديو تري بفلايتهم عبيتي شانلات دما افتناتو ويب سايت اتيهم كمزي غيرنا زلنا عدمان تيخم مستومناتكم فولورز كتلاليو بزكاتامي نقولكم تعاوكم دناسكم ميدياتات بزي أقاتامي كتوعكم فتو مغنياتو كم جامز أو مسؤول سبات كله خلو نتا حبرتسبنا نتي من سينا كساب كندي تمرتاوي موياوي كهوبوام سلا زخولو مالتي كفل حوي زي ناي مجمري أنا بر ناي مودعتا أي كخوني أبتزل لك جزية تراخلناون كم زي أقاتامي من 4 حدش عام سلا زخونه أبز حدش عامت مستي جنبيركم مزز أنا حكم موياوي تمرتي ويكا مستحيسكم مازلهم حدش متتاو اندحرار لي خوينو 2024 is almost سلسته 4 معلتي تاريخ نازله اسكي بزعبا زي عملكتكا او حدش عامت 2024 كافت زحلفه هيوتكم كافت زحلفه تمكروهم كلهم او تنطف دلو سخان مسارح تخان مسخاز نطف دلون كالون بحج نخم مصخا زلونا بزحدش عامت زخونه بلان اندحرار لكم باخنا عصينا كالي جزء سخا أبتنات كا تايمز تعمل كلمة أنا كل جزء خمسة زبلة كمزي مهاري اتناتو تمكرو زكافل ولا لايف هيستوري زكافل سب اندحرالي أنا نتي حبرة سبنا نتمنى سينا كسب مهاري زخنة نشتي channel لكم تزينعكمني كزاي كفتين كل سب اتي ندل يدما ولا كل التسبير عينا اتعلامنا انتاي موياوي تمرتاو خصاب زخونه كلنا خن مهار سلندلي سلازي حدش عامت مسألة فلاحوي بزعوا حدش عامت مستنات كعبيت كافتز أنا حكايو مستي بحجة مسألون زيادة عزف عبي خاخري كانت من نيتي hopefully نا كل سب نزيز كاتالون من نيت كون بزكاتالون اسكي زخونه بلانات اندحرال لي كاخوينو ابزي 2024 دحاسكم مو اندحرال لي خوينو نخالع عدلات ناخذ كفتون تمهاري تراي ديكونه نتي كم ما يحج ذلوا جزء خوف لذلوا نسب زي فلوت ذلوا نباخم بس يخوف لوت أتقول نجار نهرالي بأخنا عطينا قال جزيجن يا جزيه الكون تدانيخا كم زين نهر مسيخاني أنا كل جزيه جزاي كفتي مالتي هو كبرت هذا اللي تعميه ده مسكن دقيمة كبر هذا اللي هو حنت نجار لا كلمة أجن تعملنا نايزي اختش صار وقتها نزبر كاني كبلا مالتي سافر ده أبزي حدش عامت حجي نحنا كم مدى تدالنا اللي تصنحنا زخنا سد بقى لومي نحاو نحافتو إذا ست أنا زياسي كميت مسلك زيادة قبل الكايلو كم هي بكوبو هنا تسوي زلنا إذا حجي كتاب حجي سرحنا زلنا هنا زرب زلنا نبر بحجي نصرحه تارجت جيرنا زلنا قدامي كابس أنا جميركا فلايكا قنقات تيجرينيا قنقات ديم زي كودو أم إنجليش كل الجالية عبيتي كالون ناي دوتش زي فرنش زي ناي تخلق قنقات ناي أوروبا بحبشة كم هارون نزدريو بقول زبالة خنا لما أنتي نناتو بون كم خمور الزخور سبعة اليومنا أم لاين أو كم حسن نزلنا مالتي جنا ون رهينا ون لنا جل خطة سلسلة واحد رهينا لنا كم هورم سنة مدبينا مالو مالتي بزح بدوي زلوا فيديو خسر حكم زراب كتزاربوا له عليدي قل يا ريتا جن كبيري بحكي كبيري بزح جزيرة حتى بطعم أجينا عملت 100 فيديو هم كله خاص نحنت فيديو كا من ده يستعمل مالتي نوح واحد واسد حتىرو بطعم طعمي ولا بتكورس كري ويخوريهم كات مجمرت هاز تزرب فيديو سي ساتمود هاز تعلت ينقركاي مالتي كندي واحد مسنا مالتي بطعمي بزح جزيرة واسد أبروسي ون سيرتيفيكيت نقبل لمنا بحردا فتينا يوم يعني 7 ميتاو تامتي يوم تفدنا مالتي إذا دما بتي زجبرنا يوم نصوم كا أبزخنا
ክጥቀሙሎም እንት ተባሂሉ ኢና ጌርና ያለና ማለት እዩ ኣብ ዝመፅእ ብልዑል ክንፅዕረሉ ኢና ሓሲብና ዘለና ኣብ መደብ ጉዳይ ህፃናትን ቋንቋታትን ዝብል እዩ ማለት እዩ ቀዳምነት ማለት እዩ እቲ ካልእ ሞያ ብርግፅ ንደልዮ ኢና ግን ናይ ከምኡ ሰብ ሞያ ክንገብር ኢና ኢሎም መደብ ገይሮም ክገብሩ ዝኽእሉ እዚ ከም ሓደ ከም ሓሳብ ኣለና ማለት እዩ ድሕሪ ዝመፅእ ማለት እዩ ግን ኩሉ ሰብ እቲ ትደልዩ ዘሎ ሞያታት ዝደልዩ ዘሎ ኮርሳት ነቲ ኮርስ ወሲዶም ክመሃሩ ምእንቲ ዝኾነ ሰብ እቲ ዘለዎ ወይ እቲ ህያብ ክህብ ዝደለየ ከም ህያብ መልክዕ ገይሩ ነቲ ካልእ መቕርቡ ክህቦ እዚኣ ከም ህያብ ክትኮነና ክንሰርሕ ንፅዕሪና ዘለና ኣብዚ ሕጂ እዋን ማለት እዩ ከም ክብላ ዘለኹዋ ግን ካለ ስዕያ ዝሓለፍኩ ግን ሓንቲ ነገር ነይራ ኣብዚ ሓደ ርኹብ ሰብ ናብ ኣፍሪቃ ዘሎ ኣሕዋትና ክመሃሩ ዝደልዩ ስፖንሰር ክገብር ኣሰራርሓ እንተተኣትው ፅቡቅ ነይሩ ኢልና ያለታ ሃብቶም ማለት እዩ ብጣዕሚ ፅቡቅ ሃብቶም ሓውና እቲ መደብ ከምኡ ነይሩ ግን ሓቂ ምዝራብ ኣጌድካ ምዝራብ ማለት እዩ ብዙሓት መምህራን ከም ንሪኦም እቲ ክእለት እቲ ሞያ እቲ ቃርባ ጥራይ ኣይኮነን ፀገሞ ማለት እዩ ፀገማ መብዛሕትኡ ግዜ ዋላ እውን ድኾነ ስራሕ ዝሰርሐት ኮይንካ መቸም ፋንድ ዝገብረካ ወይ ንዓኻ ዝምውለካ ትደሊ ኢኻ ምክንያቱ ከም ዝበልክዎ እዩ ናይ ንኣብነት 50 ቪድዮ ዘለዎ ስልጠና ከዳሉ ኮይኑ ሓደ በዓል ሞያሲ ንዑ ከዳሉ 2-3 ወርሒ ኮፍ ክብል እዩ 2-3 ወርሒ ከዓ ዝቕልቦ ወይ ነቲ ኮምፒውተር ካሜራ ዝኸውን ወፃኢታት ክሓፅሮ እዩ ማለት እዩ ስለዚ እቶም ኣብ ደገ ዘለዉ ኣሕዋትና ከምኡ ገይሮም ንሓደ ዝፈልጥ በዓል ሞያ ዝረኺቦም ገንዘቦም ኢንቨስት ገይሮም እንድሕር ዳ ዕድል ሂቦሞ ስፖንሰር ገይሮሞ ንሱ ከዓ ሰሪሑ ከዳሉ ብከምዚ ምናልባት ኣብቲ ረብሓ እኳ ክንዲ ትኽብል ተዘይከኣልኩ ግን ነቲ መምህር ግን ዓብይ ጥቕሚ እዩ ማለት እዩ ስለዚ በዚ ኣጋጣሚ እውን ነቶም ተምሃሮ ጥራይ ዘይኮነ ነቶም መምሃራን እውን ኣብ ጉዳይ ካሜራ ኣሎ ካሜራ ክቡር እዩ ኣብ ዝኾነ ሃገር ካሜራ ክቡር እዩ ናይ ቪድዮ ሪከርድ መግበር ማለት እዩ እዚ እውን ክቡር እዩ ማለት እዩ እዚ እውን በብቲ ሃገሩ ይፈላለዩ ግን እዚ እውን ክቡር እዩ ማለት እዩ ስለዚ እዚ ኸ ክገዝኡ እንድሕር ደልዮም መፅሓፍቲ መወከስ ክገዝኡ እንድሕር ደልዮም ካልእ እውን ኮምፒውተር ክገዝኡ ተደልዮም ሞባይል ሪከርድ መግበሪ ወይ ብሞባይል ክውድኡ ተደልዮም ናይ ሞባይል እዚታት መሳርሒ እውን ኣብ ምውፃእ እቶም መምሃራን ክሕግዝዎም ብዙሕ ትፅቢት ኣለና ማለት እዩ እቶም ኣብ ደገ ዝርከቡ ሕብረተሰብና ክሕግዝዎም ምክንያቱ ከም ዝኽብሎ ፀናሕኹ እዩ ብስም መምህር እዩ ኣብ ኤርትራ ወይ ከምዚ ሞያ ኣለዎ ከምዚ ይፈልጥ እዩ እሞ ብዙሓታዊ ከም ዘለዎ ገይሩ ሰብ ክወስዶ ይግባእ እዚ ማለት ንኣብነት ሕጂ ኣነ እዚ ኣለኹ ኣነ ኦንላይን ስለ ዝምህር ዌብሳይት ስለ ዘላትኒ ኣነ ካባኻ ዝሃብቶም ኩ ይገብረኒ ወይ ካባኻ ንላዕሊ ፈላጥ ኣይገብረኒ ኣነ ኣብቲ ሞያ የፈላጥ ንስኻት ሞያኻ ፈላጥ ብዛዕባ ኣታውያን ረብሓታትና ግን ካሊእ ንኣብነት ሓደ መምህር ኣብ ዝኾነ ክፋል ዓለም ኣብ ኣሜሪካ ይኹን ካናዳ ኤውሮጳ ማለት ኣብ ዝኾነ ወላ ኣፍሪቃ ሓደ መምህር ንሓደ 11 ክፍሊ ዘለዎ ወይ 9 ክፍሊ ዘለዎ ባዮሎጂ ፅቡቅ ገይሩ ምህሮ ሓቀይ ግን እቲ መምህር ዶክተር ኣይኮነን እቲ ተምሃራይ ግን በኣ ሓሊፉ ዶክተር ክኸውን ይኽእል ወላ ፓይሎት ክኸውን ይኽእል ወይ ካልእ ክኸውን ይኽእል ካብቲ ኣብ መምህርስ ዝሃተመ ክኸውን ይኽእል ብሓፂሩ ዝበለፀ ክኸውን ይኽእል ግን ነቲ መምህር ክንዕቆ ማለት ኣይኮነን ኣነ በዚ መምህር እዚ ክመሃር ግን ክብል ኣይክእልኒ ምክንያቱ ኣብ ደረጅኡ እቲ መምህር ምሂርዎ እዩ ስለዚ እቲ በዓል ሞያ ኣብ ኣፍሪቃ ዝርከብ ከዓ በታ ሞዩ እንታይ ሞዩ ካፊሉ ክምህር ይኽእል እዩ ሕጂ ብዙሕ ግዜ ከም ዘለዎ ገይሩ ይቁፀር ስለ ዝኾነ ነቶም መምሃራን እንታይ ክሕግዘኩም እንታይ የድሊ ክበኣይ ወገን ዝንዝን ከሎ ዕድላት ኣብ ክላስ እንድሕር ደልይኹም ክላስ ክኸፍተልኩም ኣነ ፕሮጀክተር ክገብረልኩም ኣነ ክትምህሩ ደልይኹም መሃሩ ክሕግዘኩም ኢልካ እውን ከም ምሕጋዝ እውን እዚ ከም ክልመድ ኣለዎ ነቶም መምሃራን ነቶም ሰብ ሞያ ማለት እዩ ምክንያቱ እዚኣ ሓቂ እያ ኣብ ዝኾነ እዋን ዝኾነ ዓይነት ምዕባል ኣጋጢሙ ዘሎ ኩሎም ብትምህርቲ እዮም ሓሊፎም እዚ ማለት ከዓ ፓይሎት ኮይኑ ብመምህር ሓልፍ መምህር ሚሂር ወይ ዝሓልፍ ዶክተር ኮይኑ ከምኡ ካልእ ሞያ እውን ከምኡ ኩሉ ተማሂሩ እዩ ዝሓልፍ ዋላ እውን ንስኻ ብተመክሮ ብትምህርቲ ምሽ ሓሊፍካዮ ካብ ዩቲብ ግን ተማሂርካ ኣለኻ ስለዚ መምህር ሚሂርካ ኣሎ at some point መቸም ኣብ ሓንቲ ነጥቢ መምህር የድልየካ እዩ ማለት ስለዚ ያራይታ ስለዚ ኣብ ዝኾነ እዋን መምህር ኣድላይ ማለት እዩ መምህር ቀዳምነት መምህር ማለት ሲ ሓቂ ምዝራብ መምህር ማለት ቀላሲ ናይ ኩሉ ሕብረተሰብ ማለት እዩ ንሕና ካ ኩሉ ግዜ ኣብ ሽግር ክንወድቕ ኮይና ንመምህር ደቆስና ያለና ማለት እዩ ደረጁ ሃብቱ ብቕዓቱ ኣቃውሙ ኣዛርቡ ብዘይገድስ
ممر نقمت تمتص خلالو كمهري زبله ناي ممهر كلت على زبله نقول تمتص علو ممر مخان مالت كلتا نغري حدا اختموره تدري خالد لها مويا وي سبجكت مفلات كلاي دما ناي ممهر كتمهر مخال نتي تمرتسي مزنتاو مالتي ስለዚህ ነዚህን ክልቲን ሒዙ ዘቕርብ ዘሎ ሰብዚ ብዘይ ግድስ እንታይ ዘቕርቦ ጥራይ ትምህርቲ ይኹን እምበሪ እቲ መምህር ክኸብር ክምጎስ ክሕገዝ ይግብኦ እዩ ስለዚ እቶም ኣብ ደገ ትርከቡ ሕብረተሰብና በጃኹም ነቲ ኣብ ኣፍሪቃ ዝነብር ኣነ ኦንላይን መሃሩ ኣብ ዝናትና መፂኹም መሃሩ ኣይብልኒ ተሚሮም ፀገም የብሉን ግን ኣነ ኣብ ክላስ መፂኦም እውን ክምሁሩ ይኽእሉ እዮም ኣብ ክላስ ናቶም ገይሮም ክምሁሩ ይኽእሉ እዮም لازم كم زي عدل كي يقبلوس نتا يخون له جنزب يقولون أكيد كام الزراعة صبوي تلك أزلهم ثم مهارانسي أنا حجي نبعلي إذا ويب سايت أنا خسر حاك ندي جنزب يكفي أما مسرح تلاقي كل خص إنه وحوان وسيم حجي كل كوين كم مخاطف الزخل قد أما أنا ويب سايت سرح سلزنا برا سريح سل حيزة سلزنا بركي أنا عاق سرحة في لبر ويب سايت سرح أنت يزي نبرني تزي سرح نيره نخلو سبعة ويب سايت سريح تزي ما عبل اللوم نيره تزي كفل نيره زوب سايزم صحوا معناته من انفست قبل عملتي من نعيك مولن كمولا لنا انا معناته نوي وان وسد قليل يكون لذا حدا ممركا انس بقى ابزيا ممهر كون يلتلكا بزي زخونه صقم حراي انت قاعد ليكا سليا يلني بروجيكتور يلني كمبيوتر يلني كم زي يلني كبل اكلاس تغينو حراي زين قبلكا سخط عامات قبل ولاون عام تزي بالكا انت اب جرمن دول حوخا وين كندا زل حوخا زرانيبكا فغبر يكال مالت دحر زياده دي جبر كدما دحان بل زي كالني حراي مو اونلاين نغبر حراي بو اونلاين كتايد ليكا كمبيوتر ادلياتني كاميرا ادلياتني كمز خمس خل نخل السون تحاجيس كاديو بغلدي كغبر صبوقي مالت كاب ورحاو حاجز طراي تصدلو حولا كما ذا حاجه مسلم مالت لذي زيا كم ماس كم نبنو تتحازلوا مخنياتو علاماتي نحناسي ابزي سي بتعامل زقنو كاميرامان علونا ابز عندي ابزلو خوان زقنو بقى كاب غبصاو كاميرامان كخون ارتراو كاميرامان كخون الكدسنك سلامنتاي كواليتناتهم زبلصي مالتي ስለዚህ نحنا ايكون لنا تحبسنا ناتكال حبرسبون كنغبرو كم نغبرو سي كوم عيد زفريو مسيات كهلولو ولا بكاميرا ديو اب سفيت ديو اب كل زنتاي مالتي دراينا كل سنه حنا تمويا لو خوينو كاب تحبسنا وصا اول مستم كال حبسنا زتيو مصمون كيد وخسر حساب دوينو بلوص كم 3 عامات حال عركي كمهار جميرو حجي بطعم بلوص سفايا كوين مالت ناس بيت تمرت مايل حجي مس غبصاويان تسمامع مس غبصاويان كما يسرحن زي مالت انا زيد اسلم سلامنتاي بقى حجي ولا حاجزنا يحاول تدليسي وحد يخدل لي معناته بعل النفسي علل كم زتخوني ولا خدعوا له ولا تزاربون بطعم يدزلك ስለዚህ بزتخاله متن زخونه سب ناتو مويا ناتو تمرتي دتمهاره مهار دتمهاره كمهر دحر زخول كوين مهر وي كسرحالو كنحجو زلنا بزخونه عقم مالتي وي بانفست مغبار موفار مالتي وي كا بعد خاص سبونسر تقبلنا مالس تحجزوا مالت بعد خاول زون يكال مالتي ስለዚህ بانا كم احنا بلكع كما ما اخينا عين سرحنينا تعجهم هيتاتنا ግን بول قصتكم بمغبار كتحاجز ازي دس لنا مالتي معناته بتخينو اتي علامه زخونه سب اتي بعل مويا مويو نتي خلاي ولدو وي نت زي فلطه كم محالف اتي زفلطه دما اتي استمهار دما خسر حلون كم دما خمحرلون زي احنا خاده كابت علامه حزبيا زلنا مالتي ስለዚህ ግድና ይኮና መፍጠራት ኮመጪኹም መሃሩ ከም ዝግበሩ ኢና ነዋዓው ዘለና ግን ሓፈሻዊ ምስቲ ሪያሊቲ ህይወትናውን ክንከይድ ስለዘለና علامنا بزح تبتم بزح استاك تهلو يكونن هيدا ናይ بحقي ዝኮነ አካይዳ ብምግባር እቲ ኩሉ ክትቀመሉ ዝኽእል አካይዳ ክህልወና ኢና ነመርጽ ማለት እዩ ምክንያቱ እቲ ካለ ሰብ ተጠቂሙ ማለት ንሕና እውን ተጠቂምና ማለት እዩ ትኡንኮ ካብ ሕብረተሰብና እንደልዩ ድማ እምነት እዩ ብድሕሪኡ ድማ ገንዘብ ክንረብሕ ምዃንና ክብረት ያበለይ ዘይመስል ክብል ኣለኹ Thank you كفل عوي نايو حقي زي مسكنك نعاخا نسدرا بيتك فتوتخا كلهم زي حسكي هذا لها مويا اب 24 دما بزبلص عبيخا خطري ناي ناتي مسكوم وناي كلهم من نيت كخون وزي كاتا خجل سلكا يفوتو
ስለዚህ ሃብካን ዕድል ምሳላይ ብምጽናሕካውን ኣዝዩ ደስ ይለኒ ንዓኻን ንመቕረብካን ቤተሰብካን ኩሎም ፈተውትኻን ርሑስ ሓድሽ ዓመት ክኾነልካ ርሑስ በዓል ልደት ክኾነልካ በዚ ኣጋጣሚ ምንየተይ ክገልጸልካ ይፈቱ እዚ ናይ መጀመርያ ናይ ስለ ዝተላለኹኻ ኣነ ናይ ባሓቂ ዕድለኛ እቲ ናትካ ፕሮግራም ካብ ቅድማት ሒዘ ይከታተሎ ስለ ዝነበርኩ ፍልጠትና ብውሽጢ ብስራሕካ እዩ ነይሩ ፍልጠትና ስለዚ ብኣካል ብምርካበይ ሕጂ እውን ናይ ባሓቂ ከመስግነካ ይፈቱ እዚ ናይ መጀመርያ ናይ ኣብ ላይ ዝበልናዮውን ተራኺብና ኣለና ከምኡ ንዓኻፍቲ ግዜኻ ዝጥዕሙን ኣብ 2024 ከዓ ኣምላኽ ንዓና ይበሎ ዓመተ ሰላም ቅሳነት ክገብረልና እስኻ እውን እቲ ሒዝካ ዘለኻ ዓውዲ ካብዚ ዘለኻ ንላዕሊ ዓቢኻ ክርኢ ናተይ ምነት እዩ ክንራኸብ ኢና ኣብ 2024 ድሕሪ 3-4 መዓልቲ ተሪፍና ኣሎ በዚ ኣጋጣሚ ርሑስ ሓድሽ ዓመት ክትብሎ ትደሊ ንህራሊ በዚ ኣጋጣሚ ፈተውትኻ ራእይትኻ ኩሎም ትዕዘቡኻ እውን በዚ ክትመሓላለፍ ትኽእል ኣነ ከዓ ምንየተይ ክገልጸልካ ይፈቱ ክፍለ ዓወይ ብለትያ በለይ ገረ ሓወይ ብጣዕሚ እየ ደመስግን መጀመርያ መፍትሕ ትብል ስም ኣባላት ቶም ፎሎወርስ ወይ ሳብስክራይበርስ ናይ መፍትሕ ንሶም እዮም ስም ኣውፅኦም እምበር ቅድም ኤሪ ቴክኖሎጂ እያ ትብል ነይራ ግን ስም ምቕያር መደብ ንስገበርኩ ምስ ሓተትክዎም ግን መፍትሕ ትብል ኣውፅኣ ኣላ እዚ ናይ ዩቲብ ይሕግዞም ስለ ዝነበርኩ ብዛዕባ ብዩቲብ ዝኾነ ሕቶ ዝነበሮም እዞም ዩቲበራት ክኾኑ ደልዩ ዩቲብ በላ ኢሎምኒ ብኸመይ ዩቲብ ኣይሚን መፍትሕ በላ ኢሎምኒ መፍትሕ ኢለያ ብኸመይ ማለት እዩ ስለዚ ኩሎም እቶም ኣብቲ ዩቲብ ቻነል ዝነጥፉ ዝነበሩ ምሳይ ኩሉ ግዜ ዘተባብሑ ዝነበሩ ብጣዕሚ እየ ዘመስግኖም ምክንያቱ ኩሉ ግዜ ዕድላት ክህልወኒ ፈጢሮም ለዮም ንዓይስ ዕድላት ፈጢሮም ለዮም ስለምንታይ ዝኾነ ሕቶ ይሓትት እየ ኣብቲ ኮሚኒቲ ታብ ምረፅ ሕቶ ይሓትት እየ ከምዚ ኸይብል ስለዚ ብዙሕ መንገድታት ክህልወኒሲ ሓጊዞም እዮም ስለዚ ንኩሎም ተጠቀምቲ ኩሎም ፎሎወርስ ናይ መፍትሕ ክብረት ይሃበለይ ክብሎም ደሊ ካብ ምምራፅ ስም ጀሚሮም ክሳብ ተዓቢ ብዙሕ ሓጊዞምኒ ብጣዕሚ እየ ዘመስግኖም ብሓፈሻ ንኩልና ድማ ርሑስ በዓል ሓድሽ ዓመት 2024 እንኳዕ ኣብዚ ዓመት እዚ ብሰላም ኣብቅዓና ኣብ ሕጂ ድማ ዝመፅ ዘሎ ካብ ወረን ኩናትን ስደትን መከራን ሽግርን ኣውፅኡ ፍቅሪ ሰላም ዝዓሰሎ እዋን ክኾነና ይምነ ማለት እዩ ክብረት ይሃበለይ ኩልኩም ነዚ መደብ ተኸታተልኩም ከዓ ሕቶኹም ሓሳብኩም ክትቕርቡ ፀናሕኩም ብጣዕሚ እየ ዘመስግን ኩልኩም ማለት እዩ ከታተለኩም ክየፀኒሐ ኣብዚ ቅድመይ ማለት እዩ ብጣዕሚ እየ ዘመስግን ብፍላይ ድማ ሓወይ ገሬ ብርግፅ ኣይንፋለጥ ኢና ከም ዝረኣኻዮ ግን ኣብቲ ሶሻል ሚድያ ብዝኾነ ስለ ከም ዝረኣኻዮ ስለ ከታተል ስለዝፀናሕና ፅቡቅ ኣጋጣሚ ኮይኑ ተራኺብና ኣለና ገሬ ሓደ ፍሉይ ነገር ዝገበርካዮ እንታይ እዩ ዝሕጎሰኒ ማለት እዩ ዓባይ ቻነል እዚኣ ሰብ ዝፍሉጥ እዩ ፍሉጥ ኣይኮነን እንዳበልካ ከይድ ይኮነሲ ንሓደ ዘይተፈልጠ እምበር ዝተፈልጠ እንታይ ከፍልጠሉ ፍሉጥ እንዲ እንታይ ዳ ዘይተፈልጠ ገና ዝኾነ ሰብ ዘይፈለጦ እሞ ከዓ ፍርያት ዘዳለወ ብዓቕሙሲ ኣነ ከዓ እስከ ናብ ህዝቢ ንኸብፅሕ እቲ ፍርያት ክሕጉዘ ኢልካ ከምዚ ጌርካ መደብ ሰሪዕካ እሞ ናትና ቻነል ናተይሲ ንእሽተይ እያ ገና ብዙሕ ፎሎወርስ ዘይብልና ክንስና ከምዚ ጌርካ ተባቢዕካ መደብ ከፊትካልና ዕድል ሂብካልና ብጣዕሚ እየ ዘመስግን ይብካና ዝብል ዘለኹ ብስመይ ብስም ናይ መፍትሕ ኣባላት ማለት እዩ ብሓፈሻ ኣነ ግን ብጣዕሚ እየ ዘመስግን ክብረት ይሃበለይ ብሓቂ ኣኽቢርካና ናትና ፍርያት ከዓ ናብ ህዝቢ ክበፅሕ ብዙሕ ትሕግዘና ኣለኻ ማለት እዩ ብጣዕሚ እየ ዘመስግን ክብረት ይሃበለይ ርሑስ ሓድሽ ዓመት ንዓኻን ንባዓልቲ ቤትካ ወይ መቕረብካን ብሓፈሻ ተንኪ ክፍለ ዓወይ ፅቡቅ ናይ ባሓቂ ደስ ኢለና ኣነ ኣዝየ ደመስግነካ ኣብ ቀፃሊ እውን ክንራኸብ ኢና ኣብ ዝጥዕመካ ግዜ መደብ ጌርና ድማ ኣብ 24 ከዓ ክንራኸብ ኢና ክንቅፅል ኢና እዚ መጀመርያና እምበር መፈፀምታ ኣይኮነን ከምዚ ጌርና ክንዓቢና ኩላና እቲ ዘለካ ፍልጠት እስኻ እውን ኣኽቢርካ ብምምፃእኻ ከመስግነካ ብፈቱ እግዚኣብሔር ፀጉ የብዝሓልካ ቀፅሎ በርትዕ ኩላትና ነዚ ንከታተል ዘለና ድማ ናሓውና ክፍለ መፍትሕ ዳትኮም ኢልና ኣቲና ኣብቲ ናቱ ዌብሳይት ፌስቡክ ዩቱብ ቻነል ኢንስታግራም ክንዕብዮ ከምኡ ድማ ኣብቲ ዌብሳይት ኣቲና ድማ ንዓና ዝኸውን ትምህርቲ ናትና ሓንጎልና ዝዘና ንሕና ንደልዮ መሪፅና ኮርስ ክንመሃርካ በዚ ኣጋጣሚ ዋላ ብኣፍሪቃ ዘለኹም እንድሕር ኮንኩም ንቕመቕርብኩም ነጊርኩም እዛ ኮርስ እዚኣ ክመሃራ ደልየ ግዛለይ እንድሕር ኢልኩሞ ዝኣቢ ዘሎ ኮይኑ ኣይስማዕንን እቶም ኣብ ደገ ዘለና ድማ መቕረባትና ኣብ ኣፍሪቃ እንድሕር ኣልዮም ኮይኖም ከዓ እቲ ዝፈትውዎ ዝመርፅዎ ሆቢ ናቶም ሓቲትና ድማ ካብዚ መፍትሕ ዘሎ ኮርሳት ርኢና መሪፅና ከም ህያብ ናይ ሓድሽ ዓመት ገዚእና ክንህቦም ድማ በዚ ኣጋጣሚ
نخلنا نزي فيديو نسمع كتوعاكم مفتو thank you كفل حوي كنا راخبين بكتسالي أزيد عنا لي مرحبا متى رخبنا عنا لي بولدي thank you سلازي كلهم كبرات يا حوات ناي بحكي كفل حونا زهبنا زلو كله تمرتاوي كنسمع السنحنا ويون بحجي إن سمعوا كل جزء ناي بحكي كنا مسكنا يقبعنا thank you أفتناتو أتينا دما كنا تابعون اتزال لنا تمرتخن وسدن بزكات عمين كتوعاكم فتو أمو داتا قال كافت زد علينا يا تاناتهم فيديو نعا خبر مفتح أونلاين كورس تمهارو زدلي بستفر على سمويا ممهران كورسات قريبا جوابت بلكم زدلهم معينة مويا فلتات كتقسمو مستدليو مفتح يكون مرجعهم أم مفتح حنساب كورس انتواسيتكا نقرب زي بلو جزي اتو كورس ناتكا خوينو بتوسخون أبتقت سأل زحدس ويزد ساعة فيديوتاتون كتساتف زخ لكا ملو فقادا لكا مع أسز راي أم مفتح اتو كورس مسزازم كايو فتنا وسيتكا محلفنا تبي مستركب نايسلت أنا خمز وسدكا زحبر مسكر ورقت مالت سيرتيفيكيت كم توسد انت حبرنا كاخ أبزاين عرفنينا بولك خندار خبناون زدل خايو حجز كان بركتلكا خمن نخلكا تفلت دو بلوم خن نغركا نزل لك عبيت موياخا وي نمجمار زلكا مويا مفتح يكون مرجعها تمهارو حنت خورس كنوسد لهم كلتا خورس يوسدو كلتا يلومون ثلاث خورسات يوم زوسد زلو ازي اخول مردات هايو نعخا أم مفتح زوسد كايو خورس ات فيديوتاتو أنيتي ودي خايا أنيتي خسريفات كاز حبر كله مسارح لنا إذا ترى يكونن نأب كورسات نازلو فيديوهات انت دليخا أب موبايل أبليكيشن ناوريتكا أبز تعملكا كاتاتولو يكاليو انت دليخا أب كمبيوتر وي تابلت كوتا أبز دلخايو مفتح داتنت إلكاب مأتاو كتكاتاتولو تخليخا زغوني حتو ريتو مزهلو أكاون بزاب سكرين زلا قطري بواتساب وي بتليجرام صحفلنا خنم لسالكا دلواتنا مفتح أونلاين كورس بدحان مسو يا سلازي كلاتكم مسانات زنحكم از يمسكنكم تم كومنت نعكم ريتهم مسانات تكافلوا زنحكمون سلاتي كومنتهم سلاتي حسابكم از يمسكنكم كل جزء كم تزبلنايو ابز جزا عبيت نقبرلو بتمويانا شير نقبرلو بفلاي كساب حجي ده شرح كله زنحكو ناشتو حصرت فيديوهات بوست قبرلكم صنيحه بناتي ون هوفلي نعنا زخون عمتي كبر أبزمت زل جزء ولا كابتن حنتي معلتات مريسة وي حدا معلتي وي كلتا معلتي أبسمون نداتهو يتي عينة السراحة تسرحه كم زي لايف آتي وي بفيديو ملك عندراهو زوتكم اللو نجارات كريئكم كفتنية مالتي حقازي تقام خوينو ترخب وقت اللو دما بعد ملو تسفاية نزي فيديو تريو نبكالي سب نخبات سحون شير اندهر جيرنايو لايك اندهر جيرنايو نتي أرجوليزم ويكاتي يوتيوب channel نخعبس لزحجزه كلاتنا بزكالنا متن شير نجوره لايك نجوره بفريو ولا حنتي أي كفولوني نت أرجوليزم جن يا لك نت ويب سايت نخعب جن لزحجز كومدما كالسب نخمهار نزاير أيون نناو نخريو سلزعدم لايك نجوره شير نجوره اندهر حدثتي نزي فيديو تروحونكم كا سبسكرايب بمجواركا نزي channel نمعباي نباهم قدفو كومو يحواتنا بزته فلالي عدي حلو اتناتكم مياو خيلت اتناتكم فلتت كتكافلوا تدليو مغا عدلا زي رخبكم اندحر عليهم كونكم بزكاتامي كترخبون اندحر دليهم ابناتي متيون كتبلو ويون ابقال ناتكم كفيتكم ون كومو تمياهم كتفالتو تسرحوا عين السراح كتفالتو كعدماكم يفوتو كترخبون تدليو اب فيسبوك اب انستغرام ويكا اب تيك توك نتفيا يتبونالو قرية برودكشن لكم اندهر سيرش غيركم بو اختراخون تخليهم اب كل الله فيسبوك الله اب يوتيوب انستغرام اب تيك توك اتيا شيم كل حانت عينتها قرية برودكشن لكم او اختراخون تخليهم زلكم حساب يتو كومنت دما ابنا يبوتا كومنت صحفلنا سلا تقبروا متبع ازي مسجنكم روحوس كنيات حدش عامتن بعد لدتن كقبرلكم دما نعاكم نبيتسبكم نمقربكم فتوتكم يمنه سلا زحبكم نعدل سلا مسايد نصنعكم ازي مسجنكم سلام معلتي هبقصالي مسكال تحستو حساب نمص سلام كنه